ሃሌሉያ፣ የሱስ ስምካ ይባረኽ። የሱስ ስምካ ይባረኽ። ሃሌሉያ። የሱስ ስምካ ይባረኽ። ሃሌሉያ። ካብ ዘለኣለም ንዘለኣለም ንስኻ ኣምላኽ ኢኻ። ካብ ዘለኣለም ንዘለኣለም ንስኻ ንጉስ ኢኻ። ሃሌሉያ። ከማኻ ዝበለ ኣምላኽ የለን። ከማኻ ዝበለ ንጉስ የለን። ናይ ዘለኣለም ኣምላኽና ንስኻ ስለ ዝኾንካ ደስ ህብለና ኣሎ። ሃሌሉያ። ናይ ዘለኣለም ንጉስና ንስኻ ስለ ዝኾንካ ባህ ህብለና ኣሎ ብኣኻ እግዚኣብሔር ኣምላኽና። ሃሌሉያ። ጎይታ ንስኻ በይንኻ ክበር። ሃሌሉያ። ንስኻ በይንኻ ንገስ እግዚኣብሔር ሆይ። ሃሌሉያ። ንስኻ በይንኻ ልዕል ልዕል በል እግዚኣብሔር ሆይ። ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ተባሂሉ ከም ተጻሕፈ እግዚኣብሔር ሆይ፣ ካባኻ ዝተማህሩ ውሉድ ምእንቲ ክንከውን እግዚኣብሔር ሆይ፣ ኣብ ዘመንና ንዓኻ ኣስሚርና ክንሓልፍ፣ ንዓኻ ኣኽቢርና ክንሓልፍ ምእንቲ እግዚኣብሔር ኣምላኸይ፣ ኩሉ ሳዕ ቃልካ ክንሓስብ ክንክእል ምእንቲ፣ ቃልካ ከነስተውዕሎ ክንርድኦን ክንክእል ምእንቲ እግዚኣብሔር ኣምላኸይ፣ ንሓድሕድና ክንመዓዓድ ኣብዚ ተኣኻኺብና ኣለና ብመንፈስካ። እሞ እግዚኣብሔር ሆይ፣ እቲ ዝምዕድ፣ እቲ ዝመክር፣ እቲ ዘነቅሕ፣ እቲ ዘተንስእ፣ እቲ ዘበራብር ህያው ዝኾነ መንፈስካ እግዚኣብሔር ኣብ ማእከልና ህያው ስለ ዝኾነ ሎማዓንቲ ነመስግነካ ኣለና። እግዚኣብሔር ሆይ፣ እቲ መንፈስ ዘለዎ ህይወት እውን ዘለዎ ህያው ዝኾነ ቃልካ ኣብ ማእከልና ስለ ትለቆ፣ ምግላጽ ዘለዎ ቃልካ ኣብ ማእከልና ስለ ትለቆ እሞ ስለ ተበራብረና፣ ስለ ተንቅሓና፣ ስለ ተተንስኣና፣ ቁጻርና ስለ ትፈትሕ፣ ንቓልካ እውን ኣብ ልብና ስለ ተሐድሶ እግዚኣብሔር ሆይ ነመስግነካ ኣለና። እዝን ካልእን ክትገብር እትኽእል ዓብዪ ኣምላኽ ኢኻ እሞ ነመስግነካ። ብሽም የሱስ ኣሜን። ኣሜን። እግዚኣብሔር ክብሪ እስከ። ሃሌሉያ። ጎይታ ይኽበር። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ጎይታ ኣብ ማእከልና ህያው እዩ። ብዛዕባ ኣገልግሎት ትግሃት ከም ዝሓትት ሎማዓንቲ ክንመሃር ኢና ንእሽተይ። ክብሪ ንኣምላኽ ይኹን። ኣገልግሎት ትግሃት ይሓትት እዩ በሉ ነቲ ጎንኹም ዘሎ። ተዛረቡ ጽቡቕ ጌርኩም ድሓን ኣጆኹም። ኣገልግሎት ትግሃት ይሓትት እዩ። ስም እግዚኣብሔር ይባረኽ። ኣገልግሎት ትግሃት ይሓትት እዩ። የሱስ ክርስቶስ ባዕሉ እንታይ ኢሉ? ኣቱም ኩልኹም እትጽዕሩ ጾር ዝኸበደኩም ኣነ ከዕርፈኩም ንዑ ናባይ ኢሉ። ኣርዑተይ ቀሊል ጾረይ እውን እንታይ ክኸውን ኢሉ? ፎኪስ ኢሉ። ስለዚ ግን ዝጽወር ነገር ግን ከም ዘሎ ናይ እግዚኣብሔር ነገር እውን ይዛረብ ማለት እዩ። ፎኪስን ጥዑምን ደስ ዘብል ዕጋበት ዘለዎ ብሓይሉ ናይ ሓድሽ ኪዳን ኣገልገልቲ ክንከውን ከኣልቲ ዝገበረና ብለና። ብመንፈሱ ብጸግኡ እንኽእሎ ነገር እዩ። ስም እግዚኣብሔር ይባረኽ። ነገር ግን ትግሃት ከም ዝሓትት መጽሓፍ ቅዱስ ብግልጺ ይዛረበና። ብቐዳይ ተዘራሪብና ነርና። ኩላህና ኣገልገልቲ ምዃንና፣ ኩሉ ከገልግል ከም ዝኽእል፣ ንሕና ኣካላት ክርስቶስ ምዃንና፣ እቲ ኣካላት ሓቢሩ ድማ እንታይ ክገብር ከም ዘለዎ፣ ክንቀሳቐስ ከም ዘለዎ። እቲ ኣካላት ሓቢሩ እንድሕር ዳ ደይንቀሳቐስ ኮይኑ ግን፣ ብኻልእ ኣዘራርባ እንታይ ይበሃል ኢልናዮ? ድሕሪ ሓንቲ ኢድካ ደይትሰርሕ ኮይና እንታይ ትበሃል? ልሙስ ይበሃል ወይ ድማ ፓራላይዝ ይበሃል ማለት እዩ። እንድሕር ዳ ክፍሊ ኣካላትና ሓንቲ እንድሕር ደይትንቀሳቐስ ሃልያ፣ ኢድና ድያ እግርና ድያ፣ ገለ ክፍሊ ኣካላትና እንድሕር ዳ ደይሰርሕ ሃልዩ ልሙስ ተባሂሉ ድፍለጥ። ተዘይኮይኑ ኩሉ ሓቢሩ እንታይ ዝገብር ኣብ ኣካላትና ዝዓዪ፣ ኢድ ድዩ፣ እግሪ ድዩ፣ ዓይኒ ድዩ፣ እዝኒ ድዩ፣ ኣፍ ድዩ፣ ኣፍንጫ ድዩ፣ ብምሉእ ውሽጣውን ደጋውን ሓቢሩን ተወሃሂዱን እዩ ዝሰርሕ። ማንም ተዓዛቢ ዝበሃል ኣብ ኣካላትና ወላ ሓደ የለን። ተዓዛቢ ዝበሃል ኣብ ህይወትና እንድሕር ደኣ ሃልዩ፣ ኣብ ኣካላትና እንድሕር ደኣ ሃልዩ፣ ንሱ እንታይ ተባሂሉ እዩ ዝፍለጥ? ልሙስ ተባሂሉ እዩ ዝፍለጥ። ተዓዛቢ ጥራሕ፣ ጽሩኒ ጥራሕ ዝብል፣ ሓንጊርካ ተእትዎ፣ ሓንጊርካ ተውጽኦ ጥራሕ፣ ኩሉ ሳዕ ተሰኪምካ ተእትዎን ተውጽኦን ጥራሕ ልሙስ ተባሂሉ እዩ ዝፍለጥ። እንተዘይኮይኑ ኣብ ኣካላትና ኩሉ ሓቢሩ እዩ ፋንክሽን ዝገብር፣ ኩሉ ሓቢሩ እዩ ዝሰርሕ፣ ሓቢሩ እዩ ዝንቀሳቐስ። የሱስ ክርስቶስ ጎይታ እዩ። ንሕና ድማ ኣካላት የሱስ ክርስቶስ ኢና። በብኽፍሉ ድማ ኣካላቱ ኢና ብለና መጽሓፍ ቅዱስና። ስለዚ በብኽፍሉ ንሕና ክፍሊ ኣካላቱ ስለ ዝኾንና ሓቢርና ኢና ክንሰርሕ ዘለና፣ ሓቢርና ኢና ክንነቅሕ ዘለና። ኣብ ማእከልና ማንም ተዓዛቢ ክህሉ ፍቓድ ኣምላኽ ኣይኮነን። ተዓዛቢ ክህሉ ክኸውን ምእንቲ ናብ መንግስቲ ኣምላኽ ዝተጸውዐ ወላ ሓደ የለን። ንኣምላኽ ምእንቲ ከነገልግል ግና ተጸዊዕና ኣለና። ንህዝበይ ከገልግለኒ ይኺድ ሕደጎ ከም ዝበሎ ከነገልግል ኢና ተጸዊዕና። ስም እግዚኣብሔር ይባረኽ። ንዕኡ ናቱ ርስቲ ክንከውን እሞ ንዕኡ ድማ ክንነብር፣ ንዕኡ ኸዓ ከነገልግሎ። ስም እግዚኣብሔር ይባረኽ። ስለዚ ኣገልግሎት ብዙሕ ምዃኑ ካብቲ ናይ ሮሜን ካልእን ኣወሃሂድና ብዙሕ ነገር ርኢና ነርና። ቃል ኣምላኽ በዚ ነገር ከምኡ እውን ከነመኻኒ ከም ዘይብልና ጻውዒት ኢልና። ጻውዒተይ ገለ ኢልና ከነመኻኒ ከም ዘይብልና፣ እግዚኣብሔር በቲ መንፈሱን ጸግኡን ዘብዝሓልና ኣብቲ ዘለናዮ ቦታ ኮይንና ከነገልግል ከም ዝከኣል፣ ኣብኡ ድማ እግዚኣብሔር ከም ዝጽውዓካ ኢልና ኸኣ ቅድሙ ተንኪፍና ነርና። ኣገልግሎት ትግሃት ይሓትት እዩ። ስም እግዚኣብሔር ይባረኽ። መጽሓፍ ቅዱስ ኣብ ቀዳማይ ቆሮንጦስ፣ ቀዳማይ ቆሮንጦስ በዚኣ ክጅምር። ቀዳማይ ቆሮንጦስ 15:10። እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበልጽ ደኣ ጻዕርኩ እምበር፣ እቲ ንኣይ እተዋህበ ጸግኡ ከንቱ ኣይገበርክዎን ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። እምበኣርሲ ኣነ እንተ ኾይንኩ፣ ንሳቶም እንተኾኑ፣ ከምዚ ጌርና ንሰብኽ ኣሎና። ንስኻትኩም እውን ከምኡ ኣመንኩም እንዳበለ ይዛረብ። ኣብዚ እንታይ እዩ ዝዛረብ ዘሎ? ጥቕሲ 10፣ እቲ ዘለኽዎ ግና ብጸጋ ኣምላኽ እየ ዘለኹ ኢሉ። ንጸጋ ኣምላኽ ኣይከሓዶን። ብምንታይ እየ ዝነብር ዘለኹ ኢሉ? ብጸጋ ኣምላኽ እየ ዘለኹ። እዚ ዘለኽዎ፣ ኢቭን ደው ኢለሉ ዘለኹ፣ ደው ምባለይ፣ እዚ ደው ኢለ ዘለኹ፣ ድመላለሶ ዘለኹ፣ ዘገልግሎ፣ ወንጌል ዝሰብኮ፣ የማነ ጸጋም ዝኣትዎን ዝወጾን፣ ትምህርትን ተኣምራትን ወንጌልን ሓይሊ ኣምላኽ፣ ብዙሕ ነገርሲ ጸጉ እዩ ኮይኑለይ ይብል ኣሎ። ካብ ጸጉ እዩ ኮይኑለይ። ብጸጉ እየ ኺኢለ፣ ጸጋ ኣምላኽ ስለ ዝበዝሓለይ እዩ። ካባይ ዝኾነ ነገር የለን ኢሉ ኣብ ጸጋ ኣምላኽ ይውከል፣ ብጸጋ ኣምላኽ ድማ ይተኣማመን፣ ካብ ጸጉኡ ምዃኑ እውን ይእመን ኣሎ። ብጸጋ ኣምላኽ፣ እዚ ዘለኹዎስ ብጸጋ ኣምላኽ ኢሉ፣ እዚ በጺሐ ዘለኹ ሃዋርያ ኮይኑ ዘገልግሎ ዘሎ፣ ብዙሕ ዝኣትዎን ዝወጾን ዘሎ ኩሉ ነገሩ ሲ ካብ ጸጋ ኣምላኽ ምዃኑ ንጸጋ ኣምላኽ ኣማእኺሉ ይዛረብ ወይ ድማ ይእመን ብጸጋ ኣምላኽ ምዃኑ። ኣብዚ ግን ጠጠው ኣይበለን ብሩኻት። ብጸጉኡ ኢሉሲ ጠጠው ኣይበለን። ብጸጉኡ ኢሉስ ጠጠው ኣይበለን። ብጸጉኡ እየ በቃ ዘለኹ፣ ጸጋ ኣምላኽ እዩ ዘመላልሰኒ፣ ጸጋ ኣምላኽ እዩ ዘእትወኒ ዘውፅኣኒ፣ ገለ መለ ኢሉሲ ኣይደቀሰን። ከምኡ ኢሉ ጠጠው ኣይበለን። ነታ ጥቕሲ ኣይዓጽዋን። ኣብ ሓንቲ ጥቕሲ ብሓንሳብ ዝዛረብ ዘሎ። ካብ ኩላቶም ደኣ ዝበዝሕ እንታይ ገበርኩ ኢሉ? ጸዓርኩ እምበር ነቲ ንኣይ እተዋህበ ጸጉኡ ከንቱ ኣይገበርክዎን ኢሉ። ካብ ኩላቶም ድማ እንታይ ገበርኩ ኢሉ? ዝበዝሕ ጸዓርኩ ኢሉ። የሱስ ክርስቶስ ጎይታ እዩ። ካብ ኩላቶም ዝበዝሕ ድማ ጸዓርኩ እምበር ነቲ ንኣይ እተዋህበ ጸጋ ከንቱ ኣይገበርክዎን ኢሉ። እምበኣር እንድሕር ደኣ ደይትተግህ እንድሕር ደኣ ኾንካስ ነቲ ተዋህበካ ጸጋ ሰኣን ምትጋህካ ከንቱ ትገብሮ ኢኻ ማለት እዩ። ጸጋ ኣምላኽ ስለ ዘይተዋህበካ ዘይኮነስ ስለ ዘይተጋህካ፣ ስለ ዝደቀስካ ጸጋ ኣምላኽ ኣባኻ ከም ዘየለ ይኸውን፣ ከሎስ ከም ዘየለ ይኸውን። ወይ ድማ ይድስክል ማለት እዩ። ከንቱ ይኸውን። ወላ ሓንቲ ነገር ትርጉም ደይብሉ ይኸውን ኣባኻ። ሰኣን ምንታይ ካይ ግን? ስለ ዘይጸዓርካ፣ ስለ ዘይተጋህካ፣ ስለ ዘይተንሳእካ፣ ስለ ዘይተማጣጠርካ፣ ስለ ዘይጎይኻ። የሱስ ክርስቶስ ጎይታ እዩ። ኣገልግሎት ትግሃት ኣለዎ። ኣምላኽ ጸጉኡ ዘብዝሓልና ምእንቲ ክንተግህ፣ ምእንቲ ክንጎይ ደኣ እምበር ብጸጉኡ ኢልና ክንድቅስ ኣይኮነን። እግዚኣብሔር ጸጉኡ ይህብና። ጸጋ ኣምላኽ ኣሎ ባኻ ንኽተግህ ይበሎ ነቲ ጎንኹም ዘሎ። ንኽተግህ፣ ንኽተግህ። ስም እግዚኣብሔር ይባረኽ። ሓደ ሓደ ግዜ መሸፈኒ ንጥቀመሉ ብዙሕ ዘረባታት ኣሎ። ከምዚ ደሓን ብጸጉኡ ኣምላኽ ገለ በለ ኢልና እንታይ ዝበሃል ንገብሮ? ጸጋ ኣምላኽ ንኽንተግህ እዩ ተዋሂብልና። ነቲ ጸጋስ ከንቱ ኣይገበርክዎን። ብጸጋ እየ ዘለኹ፣ ነቲ ጸጉ ግን ከንቱ ይገበርክዎን። ሓለፋ ኩላቶም ድማ እንታይ ገበርኩ ኢሉ? ጸዓርኩ እምበር ከንቱ ይገበርክዎን። ንጸጋ ኣምላኽ ኣባኻ ከንቱ ትገብሮን ደይትገብሮን ንስኻ ኢኻ። እንድሕር ደኣ ደይተጊህካ ከንቱ ይኸውን፣ እንድሕር ደኣ ተጊህካ ኸኣ ይግለጽ ኣባኻ እቲ ጸጋ ዘሎ። ስም እግዚኣብሔር ይባረኽ። እምበኣር ጳውሎስ ይብል ኣሎ፣ ብጸጉ እዩ ኩሉ ካብ ጸጉ እዩ፣ ነገር ግን ብጸጉ ኢሉ ጠጠው ኣይበለን። እንታይ ደኣ ኢሉ? ዘለኹ ብጸጋ ኣምላኽ እዩ፣ ነገር ግን ካብ ኩላቶም ዝበዝሕ ድማ ጻዕርኩ ኢሉ። ስለዚ ኣገልግሎት ትግሃት የድልዮ እዩ። ኣገልግሎት ትግሃት የድልዮ እዩ። ክንተግህ ኣለና ኣብ ኣገልግሎትና። ኣብ ኣገልግሎትና ክንተግህ እንድሕር ደኣ ደይክኢልና፣ ባዕሉ ድከዋወን ኣገልግሎት የለን። ባዕሉ ድከዋወን ኣገልግሎት የለን። ባዕሉ ዝኸውን ኣገልግሎት የለን። ባዕሉ ዝመዓራረ የለን። ከምኡ እንተዝኸውን ነይሩ፣ ኩላህና ምደቀስና። ሴዳ ባዕሉ ምስ ተስተኻኸለ፣ እዚ ገዛ ባዕሉ ምጸረየ፣ ኩሉ ባዕሉ፣ ንሕና ካብ ድቁስና እንታይ ዝበሃል ምኾንና ነይርና። ግን ብትግሃት እዩ ኩሉ። ስም እግዚኣብሔር ይባረኽ። ካብቲ ዝደቐቐ ስጋዕ እቲ ዝዓበየ ኩሉ ብትግሃት እዩ። ጸጋ ኣምላኽ ኣባኻ ደሎ ንኽተግህ እምበር ንኽትብዕዝዝ ኣይኮነን። ጸጋ ኣምላኽ ኣባኻ ዘሎ ንኽትጎዪ ኣጸቢቕካ ደኣ እምበረይ ንኻልእ ኣይኮነን። ንኸተመኻንየሉ፣ መሸፈኒ ንኽትጥቀመሉ፣ ንድኻምካ ወይ ንኻልእ ነገራት ኣይኮነን ተዋሂብና ብሩኻት። የሱስ ክርስቶስ ጎይታ እዩ። ጸጋ ኣምላኽ ግን ንኽንተግህ ኣጸቢቕና ምእንቲ። ኣምላኽ ጸጉ የብዝሓልካ ንኽትተግህ ምእንቲ፣ ንኽትመጣጠር፣ ንኽትጽዕር ምእንቲ። የሱስ ክርስቶስ ጎይታ እዩ። ጸጋ ኣምላኽ ኣባና ዘሎ ንኽንተግህ ብትግሃት ምእንቲ ኸነገልግል እዩ። እዚ ክንገብር እንድሕር ዳ ደይክኢልና ግን ጸጋ ኣምላኽ ኣባና ስለ ዘየለ ዘይኮነስ ከሎ ከም ዘየለ ግን ከንቱ ይኹን። ብቐዳይ መልእኽቲ ማማ ተምጽእ ነርና። ወላ ሓንቲ ተማኸርና ንገርመኩም። ነገር ግን ገሪምኒ እቲ መልእኽቲ ተምጾ ዝነበረት። በዚ ፍኒስትራ ተኸፊቱ ዶ ገለ ድኾነ ጸላኢ ኣቱ ዶ ገለ ኢላ ብዙሕ መልእኽቲ ተምጽእ ነይራ ማማ። ከምኡ ዝኣመሰለ ኩላህና ንሰምዖ ነርና እቲ መልእኽቲ። ነገር ግን ሕጂ ኦኬ እንድሕር ከምኡ፣ ብዙሕ ነገራት ይህሉ ኸውን እዩ። ማሕበር ኣምላኽ ኣይሰኣን እዩ። ብዙሕ ኣሎ ገርመኩም። ነገር ግን መን እዩ ዝኹሉ ፍኒስትራታት ማዕጾታትን ገለን ገለን ክዓጽዎ ዘሎ? ብጸጉ? ኖ፣ ኖ። እስኻ ተንስእ በሎ ነቲ ጎንኹም ዘሎ። እስኺ ተንስኢ፣ ተስእ በሎ፣ ተስእ በሎ እቲ ጎንኹም ዘሎ። ኣነ ተስየ ማዕጾ እንተዘይዓጽየ፣ ኣነ ተስየ ፍኒስትራ እንተዘይዓጽየ፣ ኣነ ተስየ ኣብቲ ነቓዕ እንተዘይገጢመ፣ ኣነ ተስየ ኣብቲ ብኮ እንተዘይ ደኣ መሊኤሲ ዝመልኦ ሓይሊ ካልእ የለን። ኣምላኽ ሰብ ይሂቡ ኣሕዋተይ። ኣምላኽ ሰብ ይሂቡ። ነህምያ እንታይ ኢልዋ መሽሙ? ኣስቴር፣ ማርዶካይ እንታይ ኢልዋ መስለኩም? ሓገዝ ደልዩ ህዝቢ እስራኤል ኣብዛ ሰዓት እዚኣ። ኣይሁድ ሓገዝ ደልዮም፣ ደገፍ ደልዮም። ደገፍ ደሊና ኣለና ኢሎም። ደገፍ ደሊና ኣለና። ስለዚ እግዚኣብሔር ነዛ መዓልቲ እዚኣ ኢሉ ኣብዛ ቦታ እዚኣ ኣቐሚጥኪ ተኾነስ እንታይ ይፍለጥ? ስለዚ እስኺ ዝከኣለኪ ግበሪ ኢልዋ። ዕጢጢ ቁሩብ ኢላ ስለ ዝነበረት መጀመርያ። እስኺ ክትገብሪ እንተዘይከኣልኪ ግና ምድሓን ንእስራኤል ካብ ካልእ እንታይ ክገብር እዩ? ክመጽእ ኢልዋ። እግዚኣብሔር ናቱ ስለ ዝኾነ ምድሓን እግዚኣብሔር ሰብ ከተንስእ ኢልዋ። እስኺ እንድሕር ኣቢኽስ ሰብ ከተንስእ። እግዚኣብሔር ብሰብ እዩ ዝመልእ ቦታ ኣሕዋተይ። ነቲ ቦታስ ብሰብ እዩ ዝመልኦ። ብኣና እዩ ድመልኦ፣ ብኸማና ንሕና እንድሕር ዕጢጢ ኢልና ብኻልኦት ሰባት እዩ ድመልኦ ደኣ እምበር ብኻልእ ነገር ኣይመልኦን እግዚኣብሔር። እግዚኣብሔር ብሰባት እዩ ኩሉ ድመልኦ። እግዚኣብሔር ብሰባት እዩ ድዓይ። እግዚኣብሔር ብሰባት እዩ ዝግልገል። ብመንፈሱ እዩ ዝግልገል፣ ግን መንፈሱ ኣብ ሰባት ኣብዚሑ እዩ ድግልገል እግዚኣብሔር። ስም እግዚኣብሔር ይባረክ። መንፈሱን ጸጉኡን መሊኡ ብሰባት ገይሩ ይግልገል። ንሰባት ይልእኽ እግዚኣብሔር። ኣብ ሰባት ኮይኑ ይዛረብ እግዚኣብሔር። ኣብ ሰባት ኮይኑ ይሰርሕ። ኣብ ሰባት ኮይኑ ትምህርትን ተኣምራትን ይገብር። ፈውሲ ይገብር። ትንቢት፣ ትምህርቲ፣ ወንጌል፣ ምድሓን፣ ብዙሕ ነገር ይገብር። ጽድቅን ቅድስናን ብዙሕ ነገር ይገብር፣ ይግለጽ እግዚኣብሔር። ክብሪ ንኣምላኽ ይኹን። ሰብ ከተንስእ ኢልዋ። እስኺ እንድሕር ዳ እንታይ ዝበሃል ኮንኪ? ስለዚ ንዕዮ ኣምላኽ ሕጂ ክንትንስእ፣ ክንነቅሕ፣ ክንለዓል እዩ ድግብኣና። ናይ እግዚኣብሔር ነገር ንምምላእ፣ ናይ እግዚኣብሔር ነገር ነቓዕ ንምሽፋን፣ ንሕና ኩላህና ተዓዘብቲ፣ ወላ ሓደ ሰብ ተዓዛቢ ክኸውን ዝተጸውዐ ወላ ሓደ የለን። መጽሓፍ ቅዱስ ኢልና ንውዳሰ ክብሪ ጸጉ ኢኹም እንታይ ዝኾንኩም ኢልና? ዝተፈጠርኩም። ንውዳሰ ክብሪ ጸጉ እዩ። ነቲ ንውዳሰ እዩ፣ ንኽብሩ፣ ናቱ ዕላማ ኣለዎ እግዚኣብሔር። ንዕኡ እዩ እግዚኣብሔር ጸዊዕና። ኣብቲ ጥቕሉል መጽሓፍ ድማ ስለይ እንታይ ኮይኑ ኣሎ ኢሉ? ስለዚ እግዚኣብሔር ኣቐዲሙ ሲ ቅድሚ ስኻ መፍጣርካ ዝጸሓፎ መጽሓፍ እንታይ ናበይን ክትገብር ከተገልግሎ ከም ዘለካ ኣሎ እግዚኣብሔር። ናብኡ ቢልካ ግን ተመጣጠር፣ ኣገልግል፣ ተንስእ፣ ተበራበር። የሱስ ክርስቶስ ጎይታ እዩ። ትጋህ፣ ኣገልግሎት ትግሃት ይሓትት እዩ። ክትተግህ ኣለካ። ብድቁስካ ዝግልገል ኣገልግሎት የለን። ዝምላእ ኣገልግሎት ወላ ሓደ የለን። ብብዕዙዝካ ዝምላእ ኣገልግሎት የለን። ብትህኪት ዝምላእ ኣገልግሎት ወላ ሓደ የለን። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ እንታይ ግበሩ እዩ ዝብለና? ተጋደሉ፣ ተጋደሉ። ነቲ ሕብረት መንፈስ ክትሕልውዎ ሲ፣ ብማእሰር ሰላም ጌርኩም ክትሕልውዎ ተጋደሉ። ድሕሪ ደይ ተጋዲልካ ኸኒ መንፈስ ተጥፍእ። መንፈስ ኣምላኽ ስለ ዘየለ ዘይኮነት፣ ናይ ኣብቲ ሕብረት ዝግለጽ መንፈስ እግዚኣብሔር ስለ ዘየለ፣ ጸጋ ኣምላኽ ስለ ዘየለ ዘይኮነስ፣ ሰኣን ምትግሁ እቲ ማሕበር ግን እቲ መንፈስ ይጠፍእ። ትግሁ፣ ተጋደሉ እዩ ዝብለን። ተጋደሉ፣ ክትሕልውዎስ ተጋደሉ። እንድሕር ዳ ተጋዲልካ፣ ነቲ ብኮ ትሓትሞ እንድሕር ዳ ኾንካ፣ ነቲ ነቓዕ እንድሕር ዳ ትመልኦ ኾንካ፣ ነቲ ገለ ድማ ትሽፍኖ እንድሕር ዳ ኾንካ፣ ኩላካ ኢደ ኢደ ኢልካ፣ ኩላካ ትትንስኣሉ፣ ትነቓቕሓሉ፣ ትበራበረሉን ትትንስኣሉን ትጎየሉ እንድሕር ዳ ኮይኑ፣ መንፈስ እግዚኣብሔር ድማ ይዓዪ ኣብ ማእከል። የሱስ ክርስቶስ ጎይታ እዩ። እግዚኣብሔር ንኹላህና ዝሓረየና ንዕኡ ምእንቲ ክንኮኖ፣ ናቱ ዕዮ ምእንቲ ክንምልእ ደኣ እምበረይ፣ ተዓዘብቲ ክንከውን ወላ ሓደ ኣይኮነን። ከምቲ ኩሉ ግዜ ንብሎ፣ ኣምላኽ ጥራሕ እዩ ተዓዛቢ። ገርመኩም፣ ኣምላኽ ጥራሕ ይተዓዘብ። ኩላህና ግን ከነገልግል እንታይ ኣሎ ክንሓስብ ግባና። ኣነስ እንታይ ኣሎ ክመልኦ ድግብኣኒ? እንታይ ኣሎ ነቓዕ? እንታይ ኣሎ ገለ ብኮ ክትርኢ ገለ እሞ ሽዑ በዓል ክስቶ ተኾይኖም ደይመልእዎ ኣይኮንካን ትብል። ንስኻ ካብ ባዕልኻ ክትመልኦ ከመይ ጌርካ ከም ዘለካ ትሓስብ፣ ትጽሊ፣ ትጋደል። ጎይታ ጸጋ ኣብዝሓለይ ትብል፣ ክትመልኦ ኸዓ ትጋደል። ዝምልከቶ ክፍሊ ኣካል እንድሕር ሃልዩ ካባኻ ዝሓይሽ ከዓ ጸገም የለን፣ ከምኡ ክትገብር ይከኣል እዩ። ተኾነ ግና ኮፍ ኢልካ ኣይኮንካን ትዛረብ፣ ንስኻ ባዕልኻ ኢኻ ትፈጥር። የሱስ ክርስቶስ ጎይታ እዩ። ከምዚ ብምግባር እዩ ዕዮ ኣምላኽ ዝመልእ ኣሕዋተይ። ከምዚ ብምግባር እዩ መንፈስ ኣምላኽ ኣብ ማእከልካ፣ ጸጋ ኣምላኽ ኣብ ማእከልካ ተነቓቕሖን ትገልጾን ኣሕዋተይ። ከምዚ ክትገብር እንድሕር ዳ ደይክኢልካ ግና በቃ ነቓዕ ነቓዕ እንዳወለደ፣ ጎደሎ ጎደሎ እንዳወለደ፣ ብኮ ብኮ እንዳወለደ ገለ ናብ ካልእ መንፈስ እቲ ሕብረት ሰላም ብሰላም ክሕሎ ድግብኦ ድማ ብዙሕ ነገር እንዳበነነ ይኸይድ ማለት እዩ። ነገር ግን ክትተግህ ከለኻ ግን መንፈስ እግዚኣብሔር ድማ ማእከል ድማ ይዓይ። መጽሓፍ ቅዱስ ሓደ ግዜ ክዛረብ ከሎ የሱስ ክርስቶስ ብዛዕባ ኣገልግሎት ሲ፣ ነቲ ሓደ ኢሉ ሓሙሽተ ምክሊት ሂብዎ፣ ነቲ ሓደ ድማ ክልተ ምክሊት ሂብዎ፣ ነቲ ሓደ ከዓኒ ሓደ ሂብዎ ብለና። እቲ በዓል ሓሙሽተ 10 ገይርዎን፣ እቲ በዓል ክልተ እውን ሓሙሽተ ገይርዎን፣ እቲ በዓል ሓደ ከዓኒ ቀቢርዋ። ከም መወዳእታ እንታይ ኢልዎ? ዘይዘራእካዮ ትዓጽድ፣ ዘይደለኻዮ እውን እንታይ ዝበሃል ትገብር ምዃንካ ፈሊጠሲ፣ ጎይታይ ፈሪሄ ቀቢረዮ ገለ ኢሉ እንታይ ዝበሃል ገይርዎ። ሕጂ ጎይታ እውን እንታይ ኢልዎ? ንምንታይ ከ ንሸረፍቲ ዘይሃብካዮም ኢልዎ። ሕጂ ኣሽሪፎሞ እዮም፣ ኣሽሪፎሞ። እቲ በዓል ሓሙሽተ ሲ ሓሙሽተ ተዋሂቡ፣ እተን ሓሙሽተ ባዕለን ኣይኮነን ወሊደን። ባዕለን እንተዝወልዳ ነይረን ሲ እታ ሓንቲ ክትወልድ ትኽእል ነይራ ባዕላ። ባዕለን ኣይኮናን እተን ሓሙሽተ፣ እተን ክልተ ወሊደን። ባዕሎም እዮም ከም ዝወልዳ ገይሮመን። ከም ዝወልዳ ገይሮመን። ተጠቂሞምለን፣ ሰሪሖምለን፣ ተጊሆምለን፣ ኣገልጊሎምለን፣ ኣትዮምለን፣ ወፂኦምለን። በዚሐን ሓሙሽተ ኮይነን 10 ኮይነን። እቲ በዓል ሓደ ኸ ኣቐሚጥዋ። ስለዚ ዕዮ ኣምላኽ ብዛዕባ ኣገልግሎት እዩ ዝዛረብ ዘሎ። ንሸረፍቲ ሕጂ ገለ ከሽርፎ እንድሕር ዳ ኮይኑስ ክነግደሉ ኣለዎ። ሓቀይ ገለ ረብሓ፣ ገለ ብሕስርቲ ረክብ፣ ብሕስርቲ ክረኽባ ድኽእል እሞ ኸ ድሓር ረቢሑ ክሸጣ ድኽእለሉ ገለ ነገር፣ ኣብነት እዛ ማይክሮፎን እንተ ዳ ኮይናስ ብሕስርቲ ኣብ ገለ ኣብ ዝኾነ ኣይኮነን ዝዕድጋ፣ ብሸለልትነት ኣይኮነን ዝዓዮ። ስቕ ኢሉ ኣይኮነን ማይክሮፎን ረኸብኩ ኢሉ ገዝኣ እሞ ድሓር ዓዳ እንድሕር ዳ ተዘይከይዳትሉ ኣብ ዕዳጋሲ ከሲሩ እዩ ክተርፍ። ስለዚ እንታይ እዩ ዝገብር መስለኩም? ሰርች ይገብር፣ ይሓስብ፣ ቅድም ኮፍ ኣቢሉ እማ የመዛዝን ብዙሕ ነገር። ጽባሕ ንግሆ ኣብ ዕዳጋሲ ተዋጻኒ ድያ ኣይተዋጻንን ኢሉ ብዛዕባ ዕዳጋ ነታ ንብረት ደሊዋ ደሎ ይሓስብ ሓንሳብን ክልተ ሳዕን። ካበየ ብሕሱር ክረኽባ ድኽእል? ጽባሕ ንግሆ ድማ ረብሓ ረኺበላሲ ክሸጣ ደኽእለሉ መገዲሲ ኣበይ ክረክብ እኽእል ኢሉ ይሓስብ፣ የመዛዝን ኣብ ብዙሕ ነገራት። ንኹሉ ተዓዘብዎ፣ ነቲ ሰናይ ድማ ሓዝዎ ከም ዝበለ ንብዙሕ ነገር ትዕዘብ እሞ ተመዛዝን። እዚ ስቕ ኢልካ ተሃዊኽካ ትገብሮ ነገር ኣይኮነን። ደሓር ሰሪሑ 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 ግን በዓል ሓሙሽተ እንታይ ገይሩ መስለኩም? 10 ገይርዎን ጸኒሑ። ብድቁሱ ኣይኮነን፣ ኮፍ ኢሉ ኣይኮነን፣ ቀቢርዎን ኣይኮነን። ብኾፍካ ድበዝሕ ነገር የለን። ብሸለልትነት ድበዝሕ ድዕየ ድፈርይ ነገር የለን። የሱስ ክርስቶስ ጎይታ እዩ። ተጊህካን ተንሲእካን ነቒሕካን ግና ይፈሪ እዩ። ስም እግዚኣብሔር ይባረኽ። እቲ በዓል ክልተ እውን ከምኡ፣ እቲ በዓል ሓደ ግን ወላ ሓንቲ ነገር ኣይገበረን። ስለዚ ብዛዕባ ኣገልግሎት፣ ብዛዕባ ኣገልገልቲ እዩ ዝዛረብ ዘሎ። ከምኡ ክንከውን ከም ዘለና፣ ክንተግህ ከም ዘለና። እቲ በዓል 10 ተናኢዱ፣ እቲ በዓል ሓሙሽተ ተናኢዱ፣ እቲ በዓል ሓደ ግን ወይልኻ ተባሂሉ፣ ወይልኻ ተባሂሉ። ወላ ሓንቲ ነገር ኮፍ ብሸለልትነት በቃ ቀቢርዋ ኣይተገደሰላን። በቃ እሳ ጥራሕ ከይጠፍኣኒ ደሓን እንታይ ዝበሃል ገለ እንዳበለ እንዳመኻነየ፣ ገለ እንዳበለ ገለ እንዳበለ ቀሚጥዋ። መመኽነይትኡ ግን መወዳእታ ኣይጠቐሞን፣ ኣይጠቐሞን፣ ኣይጠቐሞን መወዳእትኡ መመኽነይትኡ። የሱስ ክርስቶስ ጎይታ እዩ። ስለዚ ብዛዕባ ኣገልግሎት እዩ ዝዛረብ ዘሎ። ኣገልግሎት ኣምላኽ ጸጋ ዝህበካ፣ ከነገልግሎ እግዚኣብሔር ጸጋ ዝህበና ብትግሃት ምእንቲ ከነገልግሎ፣ ብትግሃት ምእንቲ ነቒሕና ክንበራበር፣ ክንዓይ ደኣ እምበር ክንድቅስ ኣይኮነን። ኣምላኽ ብመንፈሱ እዩ ዝግልገል፣ ብጸግኡ፣ ብምሕረቱ እንዳበልካ ብድሕሪት ክትከውን ኣይኮነን እግዚኣብሔር ዝደሊ። ምሕረት ኣምላኽ ንቕድሚት ክንጎየሉ እዩ፣ ስም እግዚኣብሔር ይባረኽ። ጸጋ ኣምላኽ ንቕድሚት ክንጎየሉ እዩ፣ ስም እግዚኣብሔር ይባረኽ። ሓይሊ ኣምላኽ፣ ክብሪ ኣምላኽ፣ መንፈስ ኣምላኽ ንቕድሚት ክንጎየሉ እዩ፣ ክንተግሃሉ እዩ ኣሕዋተይ። ጸጋ ዘለኹስ ጸጋ ኣምላኽ እየ ዘለኹ። ነገር ግን ሓለፋ ኩላቶም ድማ እንታይ ገበርኩ ኢሉ? ጸዓርኩ። ጸጋ ኣምላኽ ከንቱ ኣይገበርክዎን ኢሉ። ጸጋ ኣምላኽ ዝያዳ ኩሉ ንኽተግህ እዩ ድወሃበካን ድገብረካን። ምሕረት ኣምላኽ ከምኡ። የሱስ ክርስቶስ ጎይታ እዩ። ስለዚ ነዚ ኸነስተውዕሎ፣ በዚ ድማ ክንትንስእ፣ በዚ እውን ክንጎይ ይግባኣና። ኣብቲ ቀዳማይ ቆሮንጦስ ኣብኡ 15 ጥቕሲ ናይ መወዳእታ ዘላ 58 ከምኡ ዝኣመሰለ ሓሳብ ተዛሪቡ ኣሎ። ስለዚ ፍቑራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓትን ዘይትነቓነቑን ኩሉ ግዜ ዕዙዛት ኩኑ ይብለና። ስለዚ ፍቑራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይምዃኑ ፈሊጥኩም፣ ጻዕርኹም ትጽዕርዎ ዘለኹም፣ ትተግህዎ ዘለኹም ሲ ከንቱ ከም ዘይምዃኑ ፈሊጥኩም፣ ከንቱ ከም ዘይምዃኑ ፈሊጥኩም ብዕዮ ጎይታ ጽኑዓትን ዘይትነቓነቑን ኩሉ ግዜ ዕዙዛት ኩኑ ይብለና። ስለዚ ኩሉ ሳዕ ዕዙዛት ክንከውን ከም ዘለና፣ ክንጽዕር ከም ዘለና ኣብ ኣገልግሎት ናይ ጎይታ፣ ኣብ ናይ ጎይታ ኣገልግሎት ክንጽዕር፣ ክንጎይ ከም ዘለና፣ ክንተግህ ከም ዘለና፣ ሸለል ክንብል ከም ዘይብልና፣ ከነጉረምርም ከም ዘይብልና፣ ድሕርሕር ክንብል ከም ዘይብልና፣ ክንደክም ከም ዘይብልና፣ ኩሉ ሳዕ ካብ ሓይሊ ናብ ሓይሊ እንዳኸድና ከመይ ኢልና ንቕድሚት ክንፋጥን ከም ዘለና፣ እዚ ክንሓስብ ከም ዘለና እዩ መጽሓፍ ቅዱስ ዝምዕደናን ዝምኽረናን ኣሕዋተይ። ጻዕሩ ይብለና፣ ትግሁ፣ ተበራበሩ። ጻዕርኹም ብጎይታ ከንቱ ኣይኮነን፣ ዓስቢ ኣለዎ፣ ዓስቢ ኣለዎ ብለና ኣሎ። ኣብ ቅድሚ እግዚኣብሔር ዓስቢ ኣለዎ። ከንቱ ኣይኮነን እቲ ተግህዎ ዘለኹም፣ እቲ ትጽዕርዎ ዘለኹም፣ እቲ ዋጋ ትኸፍልዎ ዘለኹም፣ እቲ ግዜ ተጥፍእዎ ዘለኹም፣ እቲ ንእግዚኣብሔር ኢልኩም፣ እቲ ንቅዱሳን ዝገበርኩምዎ ግብሪ ዝርስዕ ገፋዒ ኣምላኽ ኣይኮነን ኢሉና መጽሓፍ ቅዱስ። ንቅዱሳን ዝገበርኩምዎ ገለ፣ ንቅዱሳን ተቐቢልካ ገለ ቁሩብ ስቕልካ ሓጊዝካ ገለ ንእሽተይ ድመስል ነገር ሲ ዝገበርኩምዎ ሲ ንቅዱሳን ዝርስዕ ገፋዒ ኣምላኽ ኣይኮነን ኢሉና። ዝርስዕ ገፋዒ ኣምላኽ ኣይኮነን እግዚኣብሔር። ስለዚ ዝገበርኩምዎ ኩሉ ዝርስዕ ገፋዒ ኣምላኽ ስለ ዘይኮነ፣ እቲ ተገልግሎ ዘለኻ ከም ዘይርሳዕ፣ ኣብ ቅድሚ እግዚኣብሔር ዓስቢ ከም ዘለዎ፣ እግዚኣብሔር ኣምላኽ ዝርኢ ኣምላኽ ምዃኑ፣ እግዚኣብሔር ኣምላኽ ዝሰምዕ ኣምላኽ ምዃኑ፣ ህያው ኣምላኽ ምዃኑ ተረዲእካ ክትተግህ ይግባእ። ኣብ ናይ ዕዮ ጎይታ ኩሉ ሳዕ ዕዙዛት ኩኑ ይብለና። ዕዙዝ ኮንካ ክትርከብ። ጳውሎስ ሲ፣ ኦይ፣ በዓል ሃዋርያ ጴጥሮስ ገለ ካብ ቀደም ዝነበሩ እዮም፣ ንሳቶም ክንድዚ ዘይጎየዩ ዶ ንኽጎይ ገለ ኣይበለን። ንሳቶም በታ ጸጋ ዝተዋህበቶም ከምታ ክእለቶም ይጎዩ ነይሮም። ንሱ ኸኒ በቃ ንጎይታ እንዳረኣየ ሓለፎም ከማን ይጎይ ነይሩ። ገርመኩም ባዕሉ እንታይ ኢሉ ኣሎ? ሓለፋ ኩላቶም ጸዓርኩ ኢሉ። ሓለፋ ኩላቶም ጸዓርኩ። የሱስ ክርስቶስ ጎይታ እዩ። ስለዚ ከመይ ኢልካ ኢኻ ተኢልካ ኣገልግሎት ክትጽዕር ኣለካ፣ ክትተግህ ኣለካ፣ ክትጎይ ኣለካ። ስም እግዚኣብሔር ይባረኽ። እንዳ ምዃንኻ ዘይኮነስ ሽዑ እግዚኣብሔር ጸጉ የብዝሓልካ፣ መንፈሱ የብዝሓልካ፣ ብዙሕ ነገር የገባግበልካ እግዚኣብሔር። ንእግዚኣብሔር ኣምላኽካ ኣገልግል፣ ንሱ ድማ እንጌራኻን ማይካን ክባርኽ እዩ ከም ዝበለ፣ እግዚኣብሔር ድማ ብብዙሕ ኣሕሊፉ ድማ ንኽብሪ ድማ ይድኩነካ። የሱስ ክርስቶስ ጎይታ እዩ። ስለዚ እዚ ምዃኑ ተረዲና ዕዮ ኣምላኽ ክንተግሃሉ ይግባና። ኣብቲ ካልኣይ ቆሮንጦስ እውን ከምኡ ዓይነት ዝኣመሰለ ሓሳብ ተዛሪቡ ኣሎ ጳውሎስ። 11:23 ሓለፋ ኩላቶም ጸዓርኩ ኢሉ ኣሎ እውን። 11:23 ኣገልገልቲ ክርስቶስ ድዮም? ከም ጽሉል እየ ዝብል ዘለኹ፣ ኣነ በልጾም እየ። ብጻዕሪ ሕልፊ ዘሎኒ፣ ብማእሰርቲ ሕልፊ ዘሎኒ፣ ብመውቃዕቲ ጸብለል ዝበልኩ፣ ብዙሕ ግዜ ኣብ ሞት ዝበጻሕኩ እየ እንዳበለ ይዛረብ። ብጻዕሪ ሳይ ዘለኒ ኢሉ፣ ሕልፊ ኣለኒ ኢሉ። ብጻዕሪ ሕልፊ ኣለኒ። ሓለፋ ኩላቶም እየ ኣነ ዝጽዕር እብል ኣሎ። ሓለፋ ብጻዕሪ ሲ ሕልፊ ኣለኒ። ብጻዕሪ ነገልግሎት ኣምላኽ ኢለ፣ ንናይ እግዚኣብሔር ነገር ኢለ ሲ ሓለፋ ኩላቶም እየ ዝጽዕር ኢሉ። ሓለፋ ኩላቶም ዝጽዕር ሲ ተንዲኖ ስለ ዝኾነ ድዩ ወላ እምኒ ስለ ዝኾነ? ብሩኻት፣ ሰብ እዩ ከምዚ ኸማና ገርመኩም። ሰብ እዩ ከምዚ ኸማና። ነገር ግን ወይ ከምዚ ገለገለ ሰባት ሓደ ሓደ ግዜ፣ anyway፣ ደሓን፣ ከምዚ ብዙሕ ግዜ ዘለዎም ንገለ ሰባት ኮይኑ ዝስምዖም ኣይኮነን። ግን ገርመኩም፣ ንኹላህና 24 ሰዓት እዩ ዘለና። ንኹሉ ሰብ ክንደይ ዘለዎ? ነቲ ጎንኹም ዘሎ ንኹሉ ሰብ 24 ሰዓት እዩ ዘለዎ በሎ። ኣብ 24 ሰዓት ግን ይተግህ ኩሉ ገርመኩም። ኣብዛ 24 ሰዓት፣ ኣብዛ ንዓኻ 24 ሰዓት ተዋሂባትካ ዘላ፣ ኣብዛ ንዓኻ 24 ሰዓት ተዋሂባትካ ዘላ ሲ ኣብኣ እዩ ዘገልግል ንእግዚኣብሔር ሰብ ግዜ ዋጋ ከፊሉ፣ ግዜ ዓዲጉ ኣባይ ንእግዚኣብሔር ዘገልግል፣ ኣባይ ዝጽሊ፣ ኣባይ ዝተግህ፣ ኣባይ ወንጌል ዝሰብኽ፣ ኣባይ በቃ ንኹሉ ነገር ከማልእ ወይ ከገባግብ፣ ንኹሉ ነገር ከከዋውን ድጽዕርን ድተግህን ድጎይይን፣ ካልእ ሓለፋ ዝኾነ 25፣ 26 ወይ ካልእ ዝኾነ ሕልፊ ግዜ ዘለዎ ሰብ ወላ ሓደ የለን። ይገርመኩም፣ ሕልፊ ግዜ ዘለዎ ወላ ሓደ የለን። ንኹላና 24 ሰዓት እዩ ተዋሂቡና። ገርመኩም፣ ንኹሉ ሰብ ኣባይ ንእግዚኣብሔር ዝተግህ ኩሉ ሰብ ንእግዚኣብሔር ስለ ዝኣምኖ፣ ስለ ዝፈልጦ፣ ስለ ዝርድኦ፣ ንእግዚኣብሔር ክነብር ስለ ዝደሊ ጥራይ። ንስኻትኩም ንመን ከም ተገልግሉ ሕረዩ ኢልዎም እያሱ። ንመን ከም ተገልግሉ ሕረዩ፣ ድሌትኩም ኢልዎም። ግዜኹም ኣብ ድሌትኩም ከተጥፍዎ ትኽእሉ ኢኹም። ሓይልኹም ኣብ ድሌትኩም ከተባኽንዎ ትኽእሉ ኢኹም። እግዚኣብሔር ኣምላኽና ናይ ፍቓድ ኣምላኽ እዩ። ናይ ፍቓድ ኣምላኽ እዩ። ብዃሌቱ ጎቲቱ ንዓገልግለኒ ድበሎ ወላ ሓደ የለን። ብዃሌቱ ተጎቲቱ ንኣምላኽ ደገልግል ወላ ሓደ የለን። ብፍታው ልቢ እቲ ዝህብሲ ፍታው ልቡ ይሃብ ብለና መጽሓፍ ቅዱስ። ደስ ኢልካ እግዚኣብሔር ከተገልግሎ እዩ ዝደሊ፣ ንዕኡ ክትነብር እዩ ዝደሊ። ወደየ ልብኻ ሃበኒ ድብል። ልብኻ ሂብካ ደስ ኢልካ ረጊእ ኢልካ ልብኻ ዓሪፍካ ከተገልግሎ እዩ እግዚኣብሔር ዝደሊ። የሱስ ክርስቶስ ጎይታ እዩ። ንመን ከም ተገልግሉ ሕረዩ። ኣነን ቤተይን ግና ንመን ኢና ነገልግል ኢሉ? ንእግዚኣብሔር ኢና ነገልግል ኢሉ። ምርጭኡ ኣስሚዑ፣ ኣነ ንእግዚኣብሔር። ምርጫ ስለ ዝመረጸ እዩ እምበረይ ሓለፋ ስለ ዝኾነ ግዜ ስለ ዘለዎ ኣይኮነን እያሱ። ወይ ድማኒ ገለ እምኒ ስለ ዝኾነ ወይ ሓፂን ስለ ዝኾነ ገለ ኣይኮነን። ከምዚ ኸማና ስጋ ዝለበሰ እዩ። የሱስ ክርስቶስ ጎይታ እዩ። ነገር ግን ስለ ዝመረጸ ንእግዚኣብሔር ከገልግል፣ ንእግዚኣብሔር ክነብር እየ፣ ንእግዚኣብሔር ከገልግል እየ፣ ንእግዚኣብሔር ክኣቱ እየ፣ ንእግዚኣብሔር ክወጽእ እየ። ጳውሎስ እውን ከምኡ፣ ነቲ ሕንጹጽ፣ ነቲ ድሕረይ ዘሎ እንዳረሳዕኩ፣ ናብቲ ቅድመይ ዘሎ እንዳተመጣጠርኩ፣ ናብቲ ሕንጹጽ ዕላማ ዓስቢ ዓወት፣ ናብቲ ናይ ላዕሊ ጽውዓ ኣምላኽ ብክርስቶስ የሱስ ይገብር ኣለኹ ኢሉ። ይመጣጠር ኣለኹ፣ ይጎይይ ኣለኹ እንዳበለ ይጎይይ። ስም እግዚኣብሔር ይባረኽ። ኣገልግሎት ኣምላኽ ከምዚ እንዳበልካ ንቕድሚት ትመጣጠረሉን ትጎየሉን ደኣ እምበር፣ ብፍታውካ ፈቲኻ ፈቒድካ ልብኻ ሂብካ ደኣ እምበር ተጎቲትካ ኣይኮነን። ይገርመኩም፣ ናይ እግዚኣብሔር ነገር ስለ ዝርዳእካ፣ ናይ እግዚኣብሔር ነገር ስለ ቅንኣት ስለ ዘለካ፣ ቅንኣት ቤትካ በልዓኒ፣ ጸርፍቶም ጸርፉ ካብ ዝባነይ ወደቐ ኢሉ። ናይ እግዚኣብሔር ቅንኣት ስለ ዘለካ፣ ናይ እግዚኣብሔር ጽምኣት ስለ ዘለካ፣ ንእግዚኣብሔር ክትነብር ስለ ትደሊ፣ ንእግዚኣብሔር ስለ ተፍቅሮ፣ ውጽኢት ፍቕርኻ እዚ እዩ ደኣ ደጉይዮ ንሰብ እምበረይ ካልእ ሓለፋታት ዝኾነ ወላ ሓደ ነገር ስለ ዘለዎ ኣይኮነን። ይገርመኩም፣ ንኹላና 24 ሰዓት ኩሉ እውን ሰብ እዩ። የሱስ ክርስቶስ ጎይታ እዩ። ሓደ ሓው ደኣ ከምኡ ብል ነይሩ። ገለ ኣሕዋትና ኮን ኢሉ መላእኽቲ ገብገብ ገብገብ እንዳበሉ መጺኦምሲ ኣብዚ መጺኦም ዘገልግሉና ኮይኑ እዩ ዝስምዓኩም። ገለ ኢሉ ዝዛረብ ነይሩ። ሕጂሲ ከምኡ ኣይኮነን። የሱስ ክርስቶስ ጎይታ እዩ። መንገብገብ ዘለዎ ወላ ሓደ የለን። መንገብገብ ዘለዎ ኣሎ ድዩ ጎንኹም ዘሎ? እስኪ ቸክ ግበሩ። መንገብገብ ዘለዎ ኣሎ ድዩ? መንገብገብ ዘለዎ የለን። ኩሉ ሰብ። የሱስ ክርስቶስ ጎይታ እዩ። ሓለፋ ዝኾነ ዘለዎ ወላ ሓደ ነገር የለን። ግን ፍቕሪ ኣምላኽ ግን የጉዮ ንሰብ ኣሕዋተይ። ፍቕሪ ኣምላኽ። ጳውሎስ እንታይ ኢሉ? እንተተጸለልና ንክርስቶስ ምስ ቀልብና ተለና ኸኒ ንዓኻትኩም እዚ ኩሉ ደጉየና ዘሎ ድማ ኢሉ ፍቕሪ ክርስቶስ ደሪኽና እዩ እሞ ኢሉ። እንታይ ደሪኽና? ፍቕሪ ክርስቶስ ደሪኽና። ፍቕሪ ክርስቶስ ደሪኽና መሊእና ኣብዚ ውሽጥና ፍቕሪ ክርስቶስ ሲ ንክርስቶስ ኣዚና ስለ ነፍቅሮ ሲ በቃ መሊእናስ ገንፊልና ሲ እሱ በቃ ዘጉየና ዘለኹም ጽሉል እንዳበለ ይዛረብ ጳውሎስ። የሱስ ክርስቶስ ጎይታ እዩ። ኣገልግሎት ትግሃት ይሓትት እዩ። ሕዝቅኤል ኣብ ካልኣይ ዜና ተዛሪቡ ኣሎ። ካልኣይ ዜና 29:11። እቶም ደቀይ ንኣገልግሎት ኣምላኽ ሕጂ ሸለል ኣይትበልዎ እንዳበለ ይዛረብ ኣብኡ። ሕዝቅያስ ኣብዚ ይገርመኩም ንጉስ ኮይኑ ተመሪጹ። ኣብ ምዕራፍ 29 ካልኣይ ዜና እየ ደንብብ ዘለኹ። ንጉስ ኮይኑ ተመሪጹ። ንጉስ ኮይኑ ምስ ተመርጸ ብዙሕ ናይ እግዚኣብሔር ነገር ክገብር ጀሚሩ። እታ ብዙሕ ሸለልትነት ነይሩ ኣብቲ ቤት መቕደስ። እቲ እቶም ኣገልገልቲ ብዙሕ ሸለልትነትን ድኻምን ተወቂዖም ነይሮም። ኩሉ እቲ ናይ ክህንነት ነገር፣ ናይ ቤት መቕደስ ነገር ብዙሕ ተባላሽዩ፣ ብዙሕ ተባላሽዩ ነይሩ። በቃ ሓይጣት ሰልጢኑ፣ ብዙሕ ነገር ምብልሻው ኮይኑ፣ እቲ ናይ ቤት መቕደስ ነገር ኩሉ ተገላቢጡ፣ ናይ እግዚኣብሔር ነገር ብዙሕ ነገር ጠፊኡ። ነገር ግን ኣለዉ በሃሉ ዓይነት ጥራሕ ነይሮም ማለት እዮም። ድሓር ናብ ንግስነት ምስ ደየበ ግን ቀዲሙ፣ ኩሉ ከንብቦ ግዜ ስለ ዘይብለ ሕፅር ኣቢለ ዝዛረቦ ዘለኹ፣ ቀዲሙ ኮይዱ ናይ ቤት መቕደስ ነገር ኩሉ ከስተኻኽሎ ከሎ፣ ዓብ ዝኾነ ምንቕቓሕ ሪቫይቫል ክገብር ከሎ፣ ከተንስኦም ከሎ፣ ከበራብሮም ከሎ ንርኢ። እግዚኣብሔር ጸጋ ኣብዚሕሉ። ነቲ በረኽትታት ኣርሓቆ ብለና። ነቲ ክርሕቕ ዘለዎ እንዳርሓቐ፣ ነቲ ክጓሓፍ ዘለዎ እንዳጓሓፈ፣ ነቲ ክስተኻኸል ዘለዎ እንዳስተኻኸለ፣ ነቲ ክጽገን ዘለዎ እንዳጸገነ፣ ነቲ ክዕረይ ዘለዎ እንዳዕረየ፣ ነቲ መጽሓፍትታት እንዳኣምጽኡ፣ ንኹሉ ነገር፣ ነቶም ካህናት ከመይ ክኾኑ ከም ዘለዎም ኣመዓራርዩ፣ ኩሉ ክዳውንቶምን ልብሶምን፣ እቲ ናይ ቤት መቕደስ ናይ ኣጸድ ነገር ብምሉእ ኣስተኻኺልዎ። ገርመኩም፣ ብምሉእ ኣስተኻኺሉ፣ ዓብ ምንቕቓሕ ገይሩ፣ ደው ኣቢሉ ክምዕዶም ክመኽሮም ከሎ ኣብ ታሕቲ ንርኢ። እሳቶም እዮም መጽሓፍ ቅዱስ ዘንብቡ ካህናት ዝበሃሉ። ብዙሕ ግዜ እሱ ናይ ፖለቲካ ሰብ እዩ ዝበሃል ብናይ ሎሚ ዘራርባ፣ ንጉስ ስለ ዝኾነ ማለት እዩ። ነገር ግን ናይ እግዚኣብሔር ነገር ስለ ዝነበሮ ውሽጡ፣ ከምቲ ኣቦኡ ዳዊት ዝገበሮ ቅኑዕ ኣብ ቅድሚ እግዚኣብሔር ገበረ ብለና። ከም ኣቦኡ ዳዊት ቅኑዕ ኣብ ቅድሚ እግዚኣብሔር ገበረ ብለና። ትሕት ኢሉ ሽዑ ከምዚ እንዳበለ ምዒድዎም፣ ነቲ ብዛዕባ ኣገልግሎት ብፍላይ ፎካስ ገይሩ ክዛረብ ከሎ፣ ካብ ጥቕሲ 10 ወላ ክጅምሮ፣ 29 10፣ ሕጂስ እቲ ጉሁር ቁጥዕኡ ካባና ምእንቲ ክምለስ፣ ምስ እግዚኣብሔር ኣምላኽ እስራኤል ኪዳን ክኣቱ ኣብ ልበይ ሓሳብ ኣሎኒ ኢሉ። 11፣ ኣቱም ደቀ ንኡ ከተገልግሉ እሞ ኣገልገልቱ ኾንኩም ዕጣን ክትዓጥንሉ ኣብ ቅድሚኡ ደው ክትብሉ እግዚኣብሔር ንኣኻትኩም ሓርዩ እሞ ሕጅስ ሸለል ኣይትበልዎ ኢሉ። እግዚኣብሔር ንኣኻትኩም ሓርዩ። እግዚኣብሔር ንኣኻትኩም ሓርዩ። ሓሪኩም እግዚኣብሔር ኣገልገልቱ ክትኮኑ፣ ከተገልግልዎ ንዕኡ ኢሉ እግዚኣብሔር ሲ ንዓኻትኩም ሓርዩ ኣሎ ኢሉ። ንዓኻትኩም ሓርዩ ኣሎ። ስለዚ ነዚ ናይ እግዚኣብሔር ኣገልግሎት፣ እዚ ኣገልግሎት እዚ ሸለል ኣይትበልዎ፣ ዕሽሽ ኣይትበልዎ እንዳበለ ይዛረብ። ምኽንያቱ ብሸለልትነቶም ቅድሚ ሕጂ ዝመፀ ብዙሕ ነገራት ናይ እግዚኣብሔር ነገር ቁጥዓ ስለ ዝነበረ፣ ናይ ቤት እግዚኣብሔር ነገር፣ ዕዮ እግዚኣብሔር፣ ቤት መቕደስ፣ ናይ ኣምላኽ ነገር፣ እቲ ቃልን ኩሉ ብዙሕ ነገር ምብልሻው ኣብቲ ቤት መቕደስ ኣትዩ ስለ ዝነበረ ብሰንኪ ሸለልትነቶም፣ ሕጂ ግን ኢልዎ ቁጥዓ እግዚኣብሔር ክዝሕል ምእንቲ እግዚኣብሔር ምድሓን ክገብርን ብዙሕ ነገራት ሲ ሸለል ኣይትበልዎ ኢሉ። ነቲ ናይ እግዚኣብሔር ዕዮ ሸለል ኣይትበልዎ፣ ብሸለልትነት ኣይትዕየ ይብሎም ኣሎ። ኣለዉ ከው ግን ብሸለልትነት እዮም ደዓዩ። ብሸለልትነት እዮም ክዓዩ ከለውስ ብሸለልትነት እዮም ደዓዩ። ወይ ከምዚ ብትህኪት እዮም ደዓዩ፣ ብትግሃት ብንቕሓት ኣይኮኑን ደዓዩ። ስለዚ እንታይ ኢልዎም? ሸለል ኣይትበሉ። ዕዮ ኣምላኽ ብሸለልትነት ዝግልገል ኣገልግሎት ኣይኮነን። ዕዮ ኣምላኽ ብትህኪት ዝግልገል ኣገልግሎት ኣይኮነን። የሱስ ክርስቶስ ጎይታ እዩ። በቲ ዘለካ ሓይሊ፣ በቲ ዘለካ ጸጋ፣ በቲ ዘለካ ግዜ፣ በቲ ዘለካ ነገርን ብኡ ኢኻ ክትንስእ፣ ክትበራበር፣ ነቲ ናይ እግዚኣብሔር ነገር እሙን ኮንካ ክትርከብ ክትጋደል ዘለካ። በቲ ዘለካ፣ ዘይብልካ ኣይኮንካን። ኣምላኽ ዘይብልካ ይሓተካን እዩ ብሩኻት። ኣምላኽ ዘይብልካ ይሓተካን እዩ። ነቲ ዘለካ ግን እግዚኣብሔር ሓይልኻ ክትህቦ ደሊ፣ ልብኻ ክትህቦ ደሊ፣ ሓሳብካን ነፍስኻን ኣብኡ ክህሉ ደሊ እግዚኣብሔር። ክብሪ ንኣምላኽ ይኹን። እቲ ዘለካ፣ በቲ ዘለካ እሙን ክትኮነሉ እግዚኣብሔር ይደሊ። ስለዚ ሸለል ኣይትበሉ ብለና። ምክንያቱ እንድሕር ደኣ ሸለል ኢልካ ብዙሕ ነገር እዩ ምብልሻው ዝኸውን። ብዙሕ ነገር እዩ። ምክንያቱ ሸለል እንድሕር ደኣ ኢልካ ኣሎ ተቃራኒ፣ ኣሎ ተቃራኒ። ሰይጣን ዝበሃል ዝውሕጦ ደልዩ ከም ዝጓዝም ኣንበሳ እንታይ ይገብር ኣሎ ኢሉ? ይዘውር ኣሎ። ስለዚ በቃ ነቓዕ ብዝረኸቦ ክኣቱ። እዮብ እንታይ ኢሉ ክዛረብ ከሎሲ፣ በቲ ነቓዕ ይኣትዉን ኢሉ። ብኡ ኣትዮም ድማ ነቲ መንደቕ ድማ የፍርሱለይ ኢሉ። ብኡ ኣትዩ ከም ሓደ ዓቢ ዝኾነ ሰራዊት ድማ ይኣትዉኒ እንዳበለ ይዛረብ። ክጅምር ከሎ ግን በቲ ንእሽተይ ነቓዕ ዝመስል ነገር ብኡ እዮም ዝኣትዉ። ነቓዕ እንድሕር ደኣ ረኺቡ ሰይጣን፣ ንሰይጣን እንታይ ትግበርዎ እዩ ዝብለና መጽሓፍ ቅዱስ? መርገጺ እግሪ ኣይትሃብዎ። መርገጺ እግሪ ትሃብዎ እዩ ዝብለና። ድሕር ደኣ ነቓዕ ሂብካዮ ገለ መጺኡ የፍርሰካ፣ ብዙሕ ነገር ይገብር። ነገር ግን እግዚኣብሔር ሸለል ክንብል ከም ዘይብልና ክንዓዪ ከለና ኣብ ናይ እግዚኣብሔር ነገር ብትግሃትን ብንቕሓትን ክኸውን ከም ዘለዎ ኣገልግሎት ናይ እግዚኣብሔር መጽሓፍ ቅዱስና ይምዕደና። የሱስ ክርስቶስ ጎይታ እዩ። ኣብ ናብርኡ መቸም ሸለል ድብል የለን። ኣብ ናብራና ኩላህና ማለት እዩ፣ ካብ ርእሰይ ጀሚረ ኣብ ኩሉ ናብራና ንነብሮ ሸለል ድብል የለን። ሸለልትነት ዝነብር የለን። ሸለል እንድሕር ኢልካ ብዙሕ ነገራት ከም ዘሎ ስለ ንፈልጥ ብጣዕሚ ኢና ንቑሓት። ክብሪ ንኣምላኽ ይኹን። ኣብቲ ናይ እግዚኣብሔር ነገር ድማ ከምኡ ንቑሓት ክንከውን መጽሓፍ ቅዱስ ይምዕደና። ከምኡ ንቑሓት ክንከውን መጽሓፍ ቅዱስ ይዛረበና። እታ ድሪማ ዝጠፍአታ ሰበይቲ ሲ ድሪማ ጠፊኣታ ኣብቲ ገዛ ድሪማ ምስ ጠፍአታስ፣ "ደሓን ኣብ ገዛ እያ ዘለና፣ ኣበይ ክትከይድ?" ኢላ ደቂሳ ድያ ከምኡ ኢላ? ኣይደቀሰትን። ነታ ድሪማ ሲ ክትረኽባ ደልያ። ክትረኽባ ስለ ዝደለየት ድቃስ ዘይብላ ውዒላ ሓዲራ በቃ ክትደልያ። ኮሳቲራ ድያ፣ ገላቢጣ ድያ፣ ፈናቒላ ድያ፣ መወዳእትኡ ግን ረኺባታ። ጠፊኣ እያ እሞ ደሓን፣ እቲ ኣምላኽ ደሓን ናበይ ክትከይድ ኢላ ኣብዚ ገዛ እንድያ ደላ፣ ደሓን ብጸግኡ ብምሕረቱ ገለ መለ ገለ ኢላ ሲ ኣይሓለፈቶን። እታ ጠፊኣ ዘላ እታ ክትከውን ኣለዋ ኢላ፣ ክትምለስ ኣለዋ፣ ክትርከብ ኣለዋ። ስም እግዚኣብሔር ይባረኽ። ከምኡ ኢላ ግን ኣይደቀሰት። ከምኡ ኢላስ ፈናቒላ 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 እንተዘይትተግህ እንተዘይትፍንቅል ኣይምረኸበትን ነይራ። ገርመኩም፣ እንተዘይትተግህ፣ እንተዘይትጽዕር፣ እንተዘይትገላብጥ ኣብቲ ገዛኣ ሲ ኣይምረኸበታን ነይራ። ከምዚ ናይ ኤሊ እንድሕር ዳ ኾንካ ኸዓ ኤሊ ኸዓ ኣሎ ብግልባጡ። ኤሊ ኸዓኒ እግዚኣብሔር ሲ ደው ኢሉ ካብ ዝሸይን ዘበለ ብምሉኡ ካብ ወለዶኻ ከጥፍእ የብል ኣሎ እግዚኣብሔር ገለ ምስ ተባህለ ሲ፣ ደሓን እሱ ኣምላኽ እዩ እሞ ድሌቱ ግበር ገለ ኢሉ ሲ በጥ ኢሉ። ኣምላኽ ምሕረት የውርድ። ኣምላኽ ብኸምኡ ብሸለልትነት ከምዚ ምሻሉ ደሓን ድሌቱ ገለ እንዳበልካ ድኽየድ ነገር ደይኮነ፣ እግዚኣብሔር ክንተግህ እዩ ዝደልየና ኣብቲ ዕዩ ብሩኻት። ኣብቲ ዕዩ ክንነቅሕ እዩ ዝደልየና። ኣብቲ ዕዩ ክንበራበር እዩ ዝደልየና። ኣብቲ ዕዩ ኩላና ኢድና ክንዝርግሕ እግዚኣብሔር ዝደልየና። ብሸለልትነት ወይ ድማ ብትህኪት ወይ ድማ ብድኻም ክንመላለስ ኣይኮነን እግዚኣብሔር ዝደልየና። ኣቱም ደቂ ንዕኡ ኣገልገልቱ ክትኮኑ ንሱ ሓሪኩም እሞ ሕጂ ኣገልግሎት ጎይታ ሸለል ኣይትበሉ በሉ። ተንስኡ፣ ተበራበሩ፣ ንእግዚኣብሔር ኣገልግሉ። ክብሪ ንኣምላኽ ይኹን። ስለዚ በቲ ዘለና ኩሉ ሳዕ በቲ ዘለና እግዚኣብሔር ዘይብልና ይሓተናን እዩ። ከምቲ ዓንተይ ዝበልናዮ ዘይብልና ይሓተናን እዩ። መጽሓፍ ቅዱስ እንታይ ኢሉ? ንጽባሕ ንግሆ ዝኾነና ጸጋ ንዕብራውያን ምዕራፍ ክንደይ ደላ? ራብዓይ ምዕራፍ 12 ደላ ሓቂ? 6 ደ? ያ፣ ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ እንታይ ንግበር ኢሉ? ንቕረብ። ስለዚ ምሕረት ምእንቲ ክንቅበል ብግዜ ጸበባና ንረድኤትና ዝኸውን ጸጋ ክንረክብ ምእንቲ። ሕጂ ንግዜ ጸበባኻ ዝኾነካ ጽባሕ ንጎስ ዕብይ ዝበለ ገለ ትሓልፎ ነገር ትሰግሮ ነገር ክህሉ ይኽእል እዩ። ሎሚ ግን ኢሉ በታ ዘላትና ግን እንታይ ንግበር ኢሉ? ንቕረብ ናብ ዝፋን ጸጋ፣ ንቕረብ ናብ እግዚኣብሔር። ኣብ ቅድሚ እግዚኣብሔር ንመላለስ፣ ኣብ ቅድሚ እግዚኣብሔር ንመላለስ፣ ንጸሊ ኣብ ቅድሚ እግዚኣብሔር። በታ ዘላትካ፣ ዘይብልካ እግዚኣብሔር ኣይሓተካን እዩ። ነቲ ዓቢ ነገር ጽባሕ ዝመጽእ ዘሕልፍ እግዚኣብሔር ዓቢ ዝኾነ ጸጋ ክበካ እዩ። ሎማዓንቲ ግን እግዚኣብሔር ከምቲ ዓቢ ዝኾነ ገለ በታ ዘላትካ ጸጋ፣ በታ ዘላትካ ክእለት፣ በታ ዘላትካ ዓቕሚ፣ በታ ዘላትካ ሓይሊ ግና እግዚኣብሔር ደው ክትብልን ኣብ ቅድሚኡ ክትመላለስን ከተገልግሎን ንእግዚኣብሔር ክትነቅሕን እግዚኣብሔር ይደሊ። እግዚኣብሔር በዚኣ ጥራሕ እዩ ዝሓተካ። ንጽባሕ ንግሆ ዓቢ ዝኾነ ምምልላስ፣ ዓቢ ዝኾነ ነገር፣ ዓቢ ዝኾነ ክኸውን ድማ እግዚኣብሔር ዓቢ ዝኾነ ጸጋ ድማ ክህበካ እዩ። ዓቢ ዝኾነ ጸጋ ጽባሕ ንግሆ። ሎሚ ግን እሙን ተኾንካ በታ ዘላትካ እዩ። በታ ዘላትካ እሙን ተኾንካ እዩ። ሎሚ ክትቀርብ ተዘይክኢልካ፣ ክትጽልይ ተዘይክኢልካ፣ ብጸሎት ክትነቅሕ ተዘይክኢልካ፣ ሎሚ ክትጋደል ተዘይክኢልካ፣ ሎሚ በታ ዘላትካ ክትመላለስ ተዘይክኢልካ፣ ከተገልግል ተዘይክኢልካ፣ ኣብ ቅድሚ እግዚኣብሔር ክትረአ ተዘይክኢልካ ሲ ንጽባሕ ንግሆ እግዚኣብሔር ኣይህበካን እዩ እግዚኣብሔር። ጽባሕ ንግሆ ከቢድ ነገር ክመጽእ ይኽእል እዩ። ከቢድ ነገር እቲ ኣገልግሎት ናብ ካልእ ነገር ትሓልፍ፣ ግን ጸጋ ዘየለ ክኸውን ይኽእል እዩ። ንጽባሕ ንግሆ ድኸውን ግን ሎሚ ኩሉ ግዜ ዝበዝሐ ሰብ ከምዚ ዕብይ ዝበለ ነገር እዩ ዝደሊ። ግን ኣብቲ ሒደት እሙን ዝኾነ ኣብ ብዙሕ ድማ እንታይ ክኸውን ኢልና? ክሽየም። ኣብ ሒደት ኢኻ እሙን ትኸውን። ኣብ ሒደት ኢኻ እሙን ትኸውን። ኣብ ሒደት እሙን ትኸውን። ኣብታ ዘላትካ፣ ኣብታ ዘላትካ፣ በታ ዘላትካ እሙን ትኸውን እሞ እግዚኣብሔር ድማ ንጽባሕ ንግሆ ከዓኒ ዝኸውን ንጽባሕ እግዚኣብሔር ዓብዪ ዝኾነ ጸጋ የብዝሓልካ እሞ ንዕኡ ድማ ተሓልፎ ብናይ እግዚኣብሔር ሓይሊ። ስም እግዚኣብሔር ይባረኽ። ቀዳማይ ጢሞቴዎስ ከምኡ ዝብል ሓሳብ ኣለዎ። 4:10 ቀዳማይ ጢሞቴዎስ። ቀዳማይ ጢሞቴዎስ 4:10። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይይን እንጽዕርን ዘለና ኢሉ። በቲ ህያው ኣምላኽ ተስፋ ስለ ዝገበርና፣ ተስፋናሲ ብእግዚኣብሔር ስለ ዝኾነ ኢና ሎሚ እንታይ ንገብር ዘለና ኢሉ። ንጽዕር ዘለና፣ ነገልግል፣ ንተግህ ዘለና፣ ንጽዕር ዘለና ኣብ ቅድሚ እግዚኣብሔር፣ ንጽዕር ዘለና ኣብ ቅድሚ እግዚኣብሔር፣ ነገልግል ዘለና፣ ንጎይ ዘለና ሲ ብእግዚኣብሔር ተስፋ ስለ ዝገበርና ኢሉ። ሕጂ ብእግዚኣብሔር ተስፋ ትገብር፣ ንጽባሕ ንግሆ እግዚኣብሔር ከም ዘሕልፈካ፣ ንጽባሕ ንግሆ እግዚኣብሔር ጸጋ ከም ዝህበካ፣ ንጽባሕ ዝኸውን እግዚኣብሔር ብዙሕ ነገር ዓቑርልካ ከም ዘሎ ትኣምን እሞ ብእግዚኣብሔር ሎሚ ድማ ነቲ ዕዩ ኣብቲ እግዚኣብሔር ዝደልየካ ቦታ ኣብኡ ደው ኢልካ ንእግዚኣብሔር ኣብ ቅድሚኡ ትረአ፣ ኣብ ቅድሚኡ ተገልግል ንእግዚኣብሔር። የሱስ ክርስቶስ ጎይታ እዩ። ብኡ ስለ ዝኣመንካ፣ ብኡ ተስፋ ስለ ዝገበርካ። ድሕር ዳ ብኡ ተስፋ ተዘይጌርካ ግና ንእግዚኣብሔር ከተገልግል ኣይትኽእልን። ንእግዚኣብሔር ድሕር ዳ ክትጥምቶ ተዘይክእልካ ንእግዚኣብሔር ከተገልግል ኣይትኽእልን ኢኻ። ንዕኡ ድሕር ዳ ትጥምት ኮንካ ግን ካብ ሓይሊ ናብ ሓይሊ ትኸይድ፣ ካብ ክብሪ ናብ ክብሪ ትሓልፍ። ኣብ ቅድሚ እግዚኣብሔር ኣብ ቅድሚኡ ድማ ኩሉ ሳዕ ደው ትብል። ክብሪ ንኣምላኽ ይኹን። ናብኡ ትጥምት እንድሕር ዳ ኮንካ ገጾም ኣይሓፍርን ኢልና። እንታይ ዳ ክገብር? ኩሉ ሳዕ የንጸባርቕ። የሱስ ክርስቶስ ጎይታ እዩ። እዚ እቲ ኣገልግሎት ጎይታ፣ እዚ እቲ ናይ እግዚኣብሔር ነገር ብሩኻት። ድሕር ዳ ከምዚ ክትገብር ተዘይክእልካ ግና በቃ ምሕላፍ የለን። ሎሚ ኣብቲ ኸረን ክትድይብ ተዘይክእልካ፣ ኣብቲ ኸረን ደይብካ ከተገልግል ተዘይክእልካ፣ ኣብቲ ኸረን ደይብካ ደው ክትብል ክትመላለስ እንድሕር ደይክእልካ፣ ናብቲ ካልኣይ ከረን ክትሓልፍ ኣይትኽእልን ኢኻ። ካብ ሓይሊ ናብ ሓይሊ ዝብሎ ካብ ሓደ ሓይሊ ሓሊፍካ ናብ ካልእ ሓይሊ ክትሓልፍ ኣይትኽእልን ኢኻ። ቅድም ኣብቲ ዘለኻዮ ሓይሊ ደው በል፣ ኣብኡ ተመላለስ ቅድም። ሽዑ እግዚኣብሔር ናብ ካልእ ሓይሊ ድማ ኣሕልፈካ። ኣብቲ ዘለኻዮ ጸጋ ቅድም ደው በል፣ ኣብኡ በቲ ዘለካ ጸጋ እሙን ኩን፣ ብኡ ቅድም ኣገልግል። ናብ ካልእ ጸጋ ድማ እግዚኣብሔር ኣሕልፈካ። በቲ ዘለኻዮ ክብሪ፣ በቲ በጺሕካዮ ዘለኻ እግዚኣብሔር ክትመላለስ ይደልየካ። ብኡ ክትኣትውን ክትወፅን ክትነቅሕን እሙን ክትከውንን ይደልየካ እግዚኣብሔር። ድሕሪ ድማ ናብ ካልእ ክብሪ ከዓ ኣሕልፈካ እግዚኣብሔር። ኣብ ቅድሚኡ ድማ የቑመካ፣ ደው ኣብለካ። ዘሕልፍ እግዚኣብሔር እዩ። ዘሳግር እግዚኣብሔር እዩ። ዘዕቢ እግዚኣብሔር እዩ። ምዕባይ ካብ መን ኢልና መጽሓፍ ቅዱስ? ምዕባይ ካብ እግዚኣብሔር እዩ። ዘዕቢ፣ ዘሳግር፣ ዘሕልፍ፣ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ ካብ ጸጋ ናብ ጸጋ ዘሕልፍ እግዚኣብሔር እዩ። ሎሚ ግን ናህና ግደ ግን እንታይ እዩ? በታ ዘላትና ሓይሊ፣ በታ ዘላትና ክእለት፣ በታ ዘላትና ጸጋ፣ በታ ዘላትና ግን ንእግዚኣብሔር እሙናት ክንከውን እግዚኣብሔር ይደልየና። ንእግዚኣብሔር ብምንታይ እሙን ክኾነሉ የድልየኒ? ንእግዚኣብሔር ክንሓስብ የድልየና ኩሉ ሳዕ። ብምንታይ ከገልግሎ ይኽእል ንእግዚኣብሔር? ኣብ ምንታይ ነቓዕ ኣነ ክሓትም ይኽእል? ኣብ ምንታይ ብኮ ኣነ ክመልእ ይኽእል? ኣበየናይ ነገር ኣነ ክሽፍን ክኸድን ይኽእል? ኣበየናይ ነገር ኣነስ ነጸላእስ መርገጽ እግሪ ክኸልኦ ይኽእል? ኣብዚ ሕብረት ወይ ኣብዚ ናይ መንግስቲ ኣምላኽ ዕዮ ኣብ ኣሕዋትን ገለን እንዳበልና እዚ ኩሉ ሳዕ ኣብ ሓሳብና ከነንብሮን ክንጎይይን ይግብኣና። ከምዚ ክንከውን ከለና እግዚኣብሔር ድማ ነቲ ናቱ ነገር ስለ ዝተጋህና እግዚኣብሔር ድማ ነቲ ናትና ነገር ይተግህ። ነቲ ንቅዱሳን ዝገበርኩሞ ማለት ነቲ ንእግዚኣብሔር ኢልካ ኢኻ ትገብሮ፣ ኩሉ ትገብሮ። ስለዚ ዝርስዕ ገፋዒ ኣምላኽ ኣይኮነን። እግዚኣብሔር ዓስቢ ኣለዎ፣ ዝረድእ፣ ዝድግፍ፣ ህያው እሙን ዝኾነ ኣምላኽ እግዚኣብሔር ኣምላኽና። ከምዚ ክንገብር ተዘይክእልና ግን፣ ሓደ ግዜ ሓንቲ ሓፍቲ ከመይ ጌራ ከተገልግል ከም ዘላ እቲ ኣገልግሎት እውን ገለ ንዘራረብ ነርና። ሕጂ ቁሩብ ድኽም ኢላ በታ ጎንሲ ድሓር በቃ ኣምላኽ ብመንፈሱ እዩ ዝግልገል። ኣምላኽ ብመንፈሱ እዩ ዝግልገል። ሰብ ኣለዎ ኸ እግዚኣብሔር። ኣምላኽ ምሽ ኣሎ ከምዚ ዝበሃል ኣይኮነን። ገለ ገለ ኢላ ነታ ድኻማ መሸፈኒ ክትጥቀመላ ደልያ፣ ብመንፈሱ ብጸጉ ኢላ ክትሓልፋ ደልያ ማለት እዩ። የሱስ ክርስቶስ ጎይታ እዩ። ከምኡ ኢልካ ግን ድሕለፍ ኣይኮነ ናይ እግዚኣብሔር ነገር። ገርመኩም ኣምላኽ ንሕና ከነገልግሎ፣ ንሕና ደቁ ንዓና እዩ ድጽበ ደሎ ብሩኻት። ንዓና ካልእ ከገልግሎ ኣይኮነን ዝጽበ ደሎ። ኣምላኽ ንስኻ ከተገልግሎ ወይ ንስኻ ከተገልግልዮ ንዓኺ ይጽበ ኣሎ፣ ንዓኻ ጽበ ኣሎ በሎ ነቲ ጎንኹም ደሎ። ያ ንዓኻ ከተገልግሎ ንዓኻ ጽበ ኣሎ በሎ። ንዓኻ ጽበ ኣሎ እግዚኣብሔር በሎ። ክብሪ ንኣምላኽ ይኹን። ሕጂ ካልእ ኣይንጸበ፣ ንሕና ክንትንስእ ንጸበ። የሱስ ክርስቶስ ጎይታ እዩ። ንሕና ክንበራበር፣ ንውሽጥና ነለዓዕሎ። ስም እግዚኣብሔር ይባረኽ። ምሳሌ ከምዚ ዝመስል ሓሳብ ኣሎ። ኣብ ምሳሌ መቸም ብዙሕ ሓሳብ ኣሎ ብዛዕባ ትግሃት ዝብል፣ ኩሉ ክዛረቦ ኣይኮንኩን። ሓንቲ ጥቕሲ ከንብብ እየ። ምሳሌ 14። ምሳሌ 14። ብህክይቲ ኢድ ዝዓዪ ይደኪ፣ ኢድ ትጉሃት ግና ተህብትም። እቲ ብሓጋይ ዝእክብ ጥበበኛ ወዲ እዩ፣ እቲ ብቐውዒ ዝድቅስ ግና ዘሕስር ወዲ እዩ። ምዕራፍ 10 ክንደይ ኢለ? ሶሪ፣ ምዕራፍ 10 ጥቕሲ 4 ንኽብል እየ። እሺ፣ ምዕራፍ 10 ጥቕሲ 4ን 5ን ማለት እየ። ብህክይቲ ኢድ ዝዓዪ ይደኪ፣ ኢድ ትጉሃት ግና ተህብትም። እቲ ብሓጋይ ዝእክብ ጥበበኛ ወዲ እዩ፣ እቲ ብቐውዒ ዝድቅስ ግና ዘሕስር ወዲ ኢሉ። ሕጂ ብህክይቲ ኢድ ዝዓዪ፣ ክትዓዪ እኮ ትኽእል ኢኻ፣ ግን ኣተዓይያ ግና ይፈላለይ እዩ። ክትዓዪ ከለኻሲ ብትህኪት ክትዓዪ ትኽእል ኢኻ፣ ክትዓዪ ከለኻ ድማ ብትግሃት ክትዓዪ ትኽእል ኢኻ። ኩሎም ግን እንታይ ይገብሩ ኣለዉ? ይዓዩ ኣለዉ። ኩሎም ይዓዩ ኣለዉ። ገለ ግን ብትግሃት ይዓዪ፣ ገለ ኸኒ ብትህኪት ይዓዪ። ኩሎም ግን ይዓዩ ኣለዉ። ኩሎም ይዓዩ ኣለዉ፣ ግን እቲ ሓደ ብትህኪት ይዓዪ፣ እቲ ሓደ ኸኣ ብትግሃት ይዓዪ። ስለዚ ኢሉ ይዓዪ እኮ ዘሎ፣ ኣይዓይን ኣይኮነን ዘሎ። ስለዚ ኣይዓየ ኣይኮነን ዝብሎ ዘሎ፣ ይዓዪ ኣሎ። ግን ወይ ኣተዓይዩ ግና ናይ ህኩያት ኣተዓይያ ስለ ዝኾነ ብህክይቲ ኢድ ዝዓዪ ይደኪ ኢሉ። ኣብ ገለ ነገር ኣይበጽሕን እዩ፣ ረብሓ ድበሃል የብሉን ኢሉ። ምግልጋል ምግልጋሉ ጽቡቕ ጌርካ ኢኻ ከተገልግል ዘለካ። ምልዓል ምልዓልካ ዘይተረፈካ ጽቡቕ ጌርካ ክትለዓል ኢኻ ዘለካ። ምትንሳእ ምትንሳእካ ዘይተረፈካ ጽቡቕ ጌርካ ክትትንስእ ኢኻ ዘለካ። ምሓዝ ምሓዝካ ዘይተረፈካ ጽቡቕ ጌርካ ክትሕዝ ኢኻ ዘለካ። ነቲ ዕርፊ ሒዙ ንድሕሪት ዝጥምትሲ ንመንግስቲ ኣምላኽ ኣይበቅዕን ኢሉ፣ ምሽ ሓቀይ? ነቲ ዕርፊ እንድሕር ደኣ ሒዝካስ ምሓዝ ምሓዙ ጽቡቕ ጌርካ ኢኻ ክትሕዞ ዘለካ። ወይ ድማ ክትገድፎ ኢኻ ዘለካ። ተዘይኮይኑ ነቲ ዕርፊ ሒዝካ ኢኻ ሓርስ ኢልካ። ንድሕሪት ድማ ትጥምት ከምዚ ኢልካ ትሓርስ። ምሕራስ ድዩ ዝበሃል ወላ እንታይ ዝበሃል እዚ ሕጂ? ምሕራስ እዩ ዝበሃል፣ ግን ምሕራስ ከ ኣይኮነን። ነቲ ዕርፊ ሒዙ ንድሕሪት እንዳጠመተ ገለ፣ ኣብ እግሩ እዩ ነቲ ብዕራይ ድወግኦ ኢሎሞ፣ ምሽ ሓቀይ? እግሪ ኣለዎ ፍንቃቕ መስለኒ፣ ኣብኡ እንድሕር ዳ ተጎዲኡ ብዕራይ፣ እንታይ ዝበሃል ሽም ኣለዎ መስለኒ እግሪ፣ ሶሪ። ኣብኡ እንድሕር ዳ ተሃሪሙ፣ ካብኡ ንኔው ካብ ስራሕ ወፃኢ ዝኸውን እቲ ብዕራይ ኢሎሞ። ካብኡ ንኔውሲ ኣይሰርሕን እዩ። ኣይሰርሕን እዩ እቲ ብዕራይ። ካብ ስራሕ ወፃኢ እዩ ዝኸውን። ስለዚ ክትሓርስ ከለኻ ተጠንቂቕካ ኢኻ ክትሓርስ ዘለካ። እግሩን እቲ መሕረስንሲ ኣብቲ ጥቕኡ ስለ ዝኾነ፣ ብሓንሳብ ስለ ዝኾነ፣ ዓይንኻ ፈጠጥ ኣቢልካ፣ ጽቡቕ ጌርካ ንታሕቲ ጸቒጥካ፣ ገለ መለ ብሸለልትነት ከምዚ ገለ እንድሕር ዳ ሒዝካ፣ ኣብ ብዑር ክትጎድእ ትኽእል ኢኻ፣ ኣብ ዘይተደልየ ክሳራ ክትበጽሕ ትኽእል ኢኻ። ስለዚ ኢሉ ዕርፊ ሒዙ ንድሕሪት ዝጥምትሲ ንመንግስቲ ኣምላኽ ኣይበቅዕን ኢሉ መጽሓፍ ቅዱስና። ሕጂ ምሓዝ ምሓዝቶ ክትገብሮ ዘለካ ማለት እዩ። ጽቡቕ ጌርካ ኢኻ ክትሕዞ ዘለካ። ምሕራስ ምሕራስካ ዘይተረፈካ ጽቡቕ ጌርካ ኢኻ ክትሓርስ ዝግባእካ። ምህላው ምህላውካ ዘይተረፈካ ጽቡቕ ጌርካ ኢኻ ክትህልው ዝግባእካ። የሱስ ክርስቶስ ጎይታ እዩ። ይዓዪ ኣሎ፣ ግን ብትህኪት ዝዓዪ ኢልዎ ይደኪ። ወላ ሓንቲ ነገር ኣይረብሕን እዩ። ኣብ ወላ ሓንቲ ነገር ኣይበጽሕን እዩ። ገለ ነገር ኣይፈርን እዩ። ናይ ህኩያት፣ ናይ ብዕዙዛት ስራሕ ስለ ዝኾነ ትሰርሖ ዘሎ፣ ብኸምኡ ፍረ ድመጽእ የለን ኢሉና። ፍረ ግን ኣብ ምንታይ እዩ ዘሎ? ኢድ ትጉሃት ግና ትህብትም ኢሉና። ፍረ ግን ኣብ ምንታይ እዩ ዘሎ መስለኩም? ኣብቲ ትግሃት ዘለዎ ግና። ኢድ ትጉሃት ግና ክትዓዪ ከለኻስ ብትግሃት ትዓዪ። ብትግሃት፣ ብንቕሓት፣ ነቒሕካ። ሶሪ። መጣጢጠ እንታይ ዝበሃል ገይረ እያ ጠጠው ክብል ኣለኒ መስለኒ። የሱስ ክርስቶስ ጎይታ እዩ። ስለዚ ከምዚ መጽሓፍ ቅዱስ እናዛረበሉ ዘሎ፣ እንድሕር ዳ ተጊህካ ኣብ ገለ ረብሓ ፍረ ክትበጽሕ ትኽእል ኢኻ። እንድሕር ዳ ደይ ተጊህካ ግና ኣብ ወላ ሓንቲ ነገር እትበጽሖን ትረብሖን ነገር ከምዚ የለ ብትኽክል ይዛረብ። ከምኡ እውን ቀጺሉ ሽዑ 5 እንታይ ኢሉ? እቲ ብሓጋይ ዝእክብ ጥበበኛ ወዲ እዩ፣ እቲ ብቐውዒ ዝድቅስ ድማ ዘሕስር ወዲ ኢሉ። ሓፊሩስ የሕፍር። ንሱ ሓፊሩስ የሕፍረካ ከማን ኢልዎ። ሓፊሩስ የሕፍረካ። ብቐውዒ ዝድቅስ ንሱ ጥራሕ ኣይኮነን ዝሓፍር፣ ወላ ነቶም ካልኦት የሕፍሮም፣ በቃ ኣሕፍረካ። መሕፈሪ ኢልዎ ብኻልእ ኣዘራርባ። ብቐውዒ እዩ። ኣበይ ክትሓርስ ኣለካ፣ ኣበይ ክትነቅሕ ኣለካ፣ ኣበይን እንታይን፣ ኣብቲ ክትነቕሖ ዘለካ ጽቡቕ ጌርካ ክትነቅሕ ኣለካ። ኣብቲ ክትሕዞ፣ ኣብቲ ከተገልግሎ፣ ኣብቲ ክትዓዮ ዝግባእካ ጽቡቕ ጌርካ ክትዓይ ይግባእካ። ብሸለልትነት ኣይኮነን። ምክንያቱ ጽባሕ ንግሆ ኣብ ናይ ዓጺድ ግዜ ዘሐጉስ ዓጺድ ምእንቲ ክህልወካ። ሎሚ ክትዓይ ከለኻ፣ ክትሓርስ ከለኻ፣ ክትነቅሕ ከለኻ ጽቡቕ ጌርካ ክትነቅሕ ይግባእ። ምግልጋል ምግልጋሉ ዘይተረፈ፣ ምሕራስ ምሕራሱ ዘይተረፈ፣ ጽቡቕ ጌርካ ክትሓርስ፣ ጽቡቕ ጌርካ ነቲ ዕርፊ ኣደልዲልካ ክትዓትሮ ይግባእካ። ምሓዝካ ዘይተረፈካ። እንታይ እዮም ኢሎሞ? ፈራህ ኣይመተ፣ ተባዕ ኣይመተ፣ ላንጋ ላንጋ መተ ኢሎሞ። ሕጂ ከምዚ ኣይምሓዝ፣ ኣይ እንታይ ዝበሃል ድሕር ዳ ጌርካዮ ግን እንታይ ኢኻ ትኸውን? በቃ ስቕ ኢልካ ኢኻ፣ ሕጂ መን እዩ ግን ኣብ መንጎ ዝመውት? ስቕ ኢሉ በቃ ፍረ ዘይብሉ ዝተርፍ ግን መንጎኛ እዩ። ድሕር ዳ ምሓዝ ኮይኑ ግን ጽቡቕ ጌርካ ክትሕዞ ይግባእ። ጽቡቕ ጌርካ ድማኒ ንቕድሚት ክትመጣጠር ይግባእ። መጽሓፍ ቅዱስ ኢሉ ሓንሳብ ምትኻስ፣ ቁሩብ ድማ ንዒንትኻ ሰላምታ ምሃብ፣ ኣእጋርካ ኸዓ ምምስቓል። ሽዑ ድኽነት ከም ፈጣን ዝኾነ መንገደኛ ኮይኑ ይመጸካ ኢሉ። ተረኽበ ኢሉ በቃ ይሃድነካ፣ ይሃድነካ። ድኽነት ይመጸካ፣ ይሃድነካ። ምኽንያቱ በብቑሩብ፣ ቁሩብ ዓይኒ ሰለም ተብለን፣ ቁሩብ ኣእጋር ተመሳቕለን፣ ቁሩብ በብቑሩብ ኮይን ኩላ ግን ሽዑ እንታይ ተባሂላ ትፍለጥ? ድቃስ ተባሂሉ ይፍለጥ፣ ምሽ ሓቀይ? እግሩ እንድሕር ኣመሳቒሉ ሰብ፣ ዓይኑ እንድሕር ደኣ ሰለም ኣቢሉ፣ ገለ ድሕሪ እንታይ ይበሃል? ድቃስ ይበሃል። ግን ድቃስ ግን ኣይጀመረትን፣ ቀስ ብቐስ እያ ጀሚራ። ሽዑ ብምልእታ እታ ናይ ድቃስ ፕሪንስፕል ኩላ ኣማሊእዋ ማለት እዩ። ስለዚ ከም ፈጣን መንገደኛ ኮይኑ ድኽነት ድማ ይመጾ ኢልና። ከም ፈጣን ዝኾነ መንገደኛ ተረኽበ፣ ተረኽበ ባዕዚዙ ደቂሱ እዩ ዘሎ። ስለዚ ይወድቀካ ኢልዎ መጽሓፍ ቅዱስና። ነገር ግን ብትግሃት ክንዓዪ ከለና፣ ሃቐና ትጉሃት ኢልና፣ ስም እግዚኣብሔር ይባረኽ፣ ኣብ ረብሓ የብጽሕ ኢልና። ሃቐና፣ ሕጂ ሃቐና ኣሎ። ንኣምላኽ ከተገልግል፣ ንኣምላኽ ክትነብር፣ ንኣምላኽ ክትኣቱ፣ ንኣምላኽ ክትወጽእ፣ ንኣምላኽ ከተኽብሮ፣ ንኣምላኽ ከተስምሮ፣ ንኣምላኽ ኣብዚ ምድሪ እዚ ኣስሚርካዮ ክትሓልፍ። ስለዚ ብትግሃት ንዕኡ ክትገብሮ ክትትንስእ ይግባእ። ሃቐና ትጉሃት ኣብ ረብሓ የብጽሕ ኢልዎ። ሃቐና ፕላስ ትግሃት፣ ሃቐና ትግሃት ኣብ ረብሓ የብጽሕ፣ ኣብ ፍረ የብጽሕ። የሱስ ክርስቶስ ጎይታ እዩ። ኣብ ቀዳማይ ጴጥሮስ እውን ከምኡ ኢልና ኣሎ። ክዛረብ ከሎ ብዛዕባ እቲ ፍረ መንፈስ ዝኣመሰለ ሓሳብ እኮ ወላ እንተኾነ እንተተዛረቦ፣ ክርስትና ኩሉ እዩ ወይ ብትግሃት እዩ፣ ብትህኪት ዝንበር ናብራ ኣይኮነን ክርስትና። ስለዚ ኣብኡ ክዛረብ ከሎ እንዳወሰኸ እንተኸደ፣ እዚ ኩሉ ኢልና እንዳወሰኸ እንተኸደ፣ እንዳወሰኸ ተኸደ፣ ክውስኽ ኣሎ። እንዳወሰኸ ተኸደሲ ዘየፍሪ ሃካይ ክኸውን ኣይሓድጎን ኢልና። ዘየፍሪ ሃካይ ክኸውን ኣይሓድጎን እዩ። እንታይ እንተኾነ ግን እንዳወሰኸ ተኸደ፣ እንዳወሰኸ ተኸደ፣ እንዳነቕሐ፣ እንዳተበራበረ፣ ንቕድሚት እንዳደፍአ፣ ንቕድሚት እንዳደፍአ እንተ ዳ ኸይዱሲ ኣምላኽ ድማኒ ዘየፍሪ ሃካይ ክኸውን ኣይሓድጎን እዩ። ሃካይ ዘየፍሪ ገለ ክኸውንሲ ኣይሓድጎን እዩ። ንሱ ንትግሃት ተላዒሉ ንቕድሚት እንዳደፍአ፣ እንዳደረበ፣ እንዳወሰኸ ክኸይድ፣ በቲ ዘለዎ ሓይሊ፣ በቲ ዘለዎ ጸጋ፣ በቲ ዝበጽሖ ፍልጠት፣ በቲ ዘለዎ ነገር ንቕድሚት ክደፍእ ይነቓቓሕ ኣሎ። ስለዚ እግዚኣብሔር ነዚ ሰብ እዚ ኢልና መጽሓፍ ቅዱስ ዘየፍሪ፣ ፍረ ዘይብሉ፣ ስቕ ኢሉ ረብሓ ዘይብሉ ክኸውን፣ ሃካይ ክኸውን ኣይሓድጎን እዩ እግዚኣብሔር። ሓይሊ ኣብ ርእሲ ሓይሊ ደኣ ድርበሉ እግዚኣብሔር። ጸጋ ኣብ ርእሲ ጸጋ ደኣ ድርበሉ እግዚኣብሔር። ቅብኣት ኣብ ርእሲ ቅብኣት ደኣ ይድርበሉ እግዚኣብሔር። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ ይምዕደና፣ ንዕዮ እግዚኣብሔር ጽቡቕ ጌርና ሒዝና ንቕድሚት ክንደፍእ ከም ዘለና፣ ጽቡቕ ጌርና ሒዝና ከነገልግል ከም ዘለና፣ ኣብ ኩሉ ነገር ክንነቅሕ ክንበራበር ከም ዘለና፣ ብዛዕባ እዚ ነገር እዚ ደጊምናን ደጋጊምናን ክንሓስብ ከም ዘለና። እቲ ንዕዮ እግዚኣብሔር ሸለል ዝብል እንታይ ይኹን ኢልና? ቃል እግዚኣብሔር ከማን ኣይፈትዎን እዩ። ቃል እግዚኣብሔር ኣይፈትዎን እዩ። በቃ ኣይፈትዎን እዩ። ርጉም ይኹን ኢልና። ስለዚ ብትግሃት ግና፣ ብትግሃት ግና እንድሕር ዓይና እግዚኣብሔር ሲ ኣይሓድገናን እዩ። ንትግሃት እንድሕር ዳ ተንሲእና፣ ንትግሃት እንድሕር ዳ ተለዓዒልና፣ ንትግሃት እንድሕር ዳ ተበራቢርና፣ መሓዝ መሓዝና ዘይተርፈና ናይ እግዚኣብሔር ነገር፣ ምቕባል ምቕባልና ዘይተረፈና ናይ እግዚኣብሔር ነገር፣ ብትግሃት እንድሕር ዳ ንቕድሚት ክንደፍእ ክኢልና፣ እግዚኣብሔር ደየፍርዩ ሃካያት ስቕ ኢሎም ገለ ክገድፈና ኣይከኣልን እዩ፣ ባህርዩ ስለ ዘይኮነ። የሱስ ክርስቶስ ጎይታ እዩ። ጸጋ ኣብ ርእሲ ጸጋ ደኣ ድርበልካ እግዚኣብሔር፣ ሓይሊ ኣብ ርእሲ ሓይሊ ይድርበልካ እግዚኣብሔር። ስም እግዚኣብሔር ይባረኽ። ዝኣምን ኣሜን። ስም እግዚኣብሔር ይባረኽ። ካብ ዘለናዮ ተሲእና ንጎይታ ክብሪ። ኣሜን፣ ኣሜን፣ ኣሜን። ስም እግዚኣብሔር ይባረኽ። የሱስ ጎይታ እዩ። ሃሌሉያ። እስኪ ሓንቲ ደቂቕ እስኪ ንጸሊ። ጾም ጸሎት ውዒልና ደኺምና ኣለና ኢና ውርዳእኒ። ግን ሓንቲ ደቂቕ ዋላ ጸሊ ኣቢልና ክንውድእ ኢና። ሃሌሉያ። የሱስ። ማምባ ቫርዲያላዳስ ኣክሬሌ ዲያልቫ ቫንቶርዶሎዶስ ኣክሬሌ ዲያልቫ ቫንታርዳላዳስ። ሜንደለ በለ ዲያልባ ቦርዶሎ ዶ ሴክሬለ ዲያልባ ቫንታር ዳላዳ። እስኪ ኣእዳውና እስኪ ነልዕል። በቃ ምግልጋለይ ደይተረፈኒ ሲ ብትግሃት ከገልግል እየ እስኪ ንበል። ብትግሃት፣ ብትግሃት፣ ብትግሃት። ሃሌሉያ፣ ሃሌሉያ። እስኪ ኣእዳውና ነልዕል ኣጆኹም። ብትግሃት፣ ብትግሃት ናይ እግዚኣብሔር ነገር፣ ናይ እግዚኣብሔር ነገር። እስኪ ኣብ ኢድና ዕርፊ ሒዝና ከም ዘለና ነቲ ናይ ኣገልግሎት ናይ እግዚኣብሔር ነገር፣ ነቲ ናይ እግዚኣብሔር ናይ መንግስቲ ኣምላኽ ነገር ከም ሓደ ማሕረስ ዝሓርስ ወይ ከም ሓደ ሕርሻ ነገር ገይሩ ገሊጽዎ ኣሎ፣ ምሳሌ ገይሩ። እስኪ በዚ ምሳሌ እዚ እስኪ ንጸሊ። ኣእዳውና ሒዝና ከም ዘለና፣ ኣብቲ ማሕረስ ከም ዘለና፣ ንሓርስ ከም ዘለና እስኪ ኣእዳውና ሒዝና እስኪ ንጸሊ። ከምኡ ምዃኑ እስኪ ይረዳእና። ምሕራስ ምሕራስና ዘይተረፈና፣ ነቲ ዕርፊ ምሓዝ ምሓዝና ዘይተረፈና፣ ነቲ መሕረሲ ሒዝና ምሓዝና ዘይተረፈና፣ ጽቡቕ ጌርና ዓትዒትና ሒዝና ንቕድሚት ክንደፍእ ከም ዘለና እዚ እንዳሓሰብና ትግሃት ኣብ ርእሲ ትግሃት ኣእዳውና ኣልዒልና ኣብ ቅድሚ እግዚኣብሔር እስኪ ምስ እግዚኣብሔር እስኪ ንዘራረብ። ሃሌሉያ። ምስ እግዚኣብሔር እስኪ ውሳኔ ኣብ ህይወትና እንዳወሰንና፣ ክውሰን ድግብኦ እንዳወሰንና፣ ምስ ልብና ንዛረብ እስኪ፣ ምስ ልብና ንዛረብ። ብትህኪት፣ ብሸለልትነት ገለመለ ንመላልኦ እንድሕር ደኣ ሃልዩ ኮይኑ፣ ሎሚ ብሽም የሱስ ንበሎ። ብሽም የሱስ ትህኪት ዘበለ፣ ትህኪት ዘበለ፣ ሸለልትነት ዘበለ፣ ምብዕዛዝ ዘበለ፣ ድኻም ዘበለ፣ ምኽኒታት ዘበለ ኩሉ በኢየሱስ ስም ይቋረጽ፣ በኢየሱስ ስም ይቋረጽ፣ በኢየሱስ ስም ይቋረጽ፣ በኢየሱስ ስም ይቋረጽ፣ በኢየሱስ ስም ይበተኽ፣ በኢየሱስ ስም ይበተኽ። ካብ ዕዮ ኣምላኽ ድፈልይ ደበለ፣ ካብ ዕዮ ኣምላኽ፣ ኣብ ዕዮ ኣምላኽ ብዘይ ፍረ ክንከውን ድገብረና ደበለ፣ ናይ ህኩያት፣ ናይ ብዕዙዛት፣ ሸለልትነትን ካልእን ድመልኦ ኣገልግሎት ክኸውን ድገብር ኣገልግሎትናን ጉያናን ኩሉ በኢየሱስ ስም ሎሚ ይበተኽ። በኢየሱስ ስም ሎሚ ይበተኽ። በኢየሱስ ስም ሎሚ ይበተኽ። በኢየሱስ ስም ሎሚ ይበተኽ። ሕሜት ድዩ? ዕላል ካልእ ማልእ ድዩ? ንርእስኻ ዘይጠቅም ገይሩ ዘርኢ ትሕትነት ድዩ? ወይ ካልእ ማልእ? በኢየሱስ ስም ሓሳብ ሰይጣን ዝኾነ፣ ምኽሪ ሲኦል ዝኾነ ኩሉ በኢየሱስ ስም ሎሚ ይደፈን። በኢየሱስ ስም ሎሚ ይደፈን። በኢየሱስ ስም ሎሚ ይደፈን። በኢየሱስ ስም ሎሚ ይደፈን። በኢየሱስ ስም ሎሚ ይርሓቕ።